ተመስገን፣ ተመስገን፣ ተመስገን እግዚኣብሔር። እግዚኣብሔር ይመስገን። ሃሌሉያ፣ ሃሌሉያ። ጎይታ እግዚኣብሔር ነመስግነካ ኣለና፣ ነብስና ተመስግነካ ኣላ ጎይታ። ኣብ ቅድሜኻ ደው ኢልና በዚ ንግሆ እዚ እግዚኣብሔር፣ እግዚኣብሔር በቲ ዝገበርካልና፣ በቲ ዝሃብካና መጠን እግዚኣብሔር፣ በቲ ንኽእሎ መጠን ንዓኻ ከነመስግን ጎይታ፣ ብቑዓት ስለ ዝገበርካና ነመስግነካ ኣለና። ከኣልቲ ስለ ዝገበርካና እግዚኣብሔር ነመስግነካ ኣለና እሞ ተመስገን፣ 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 ተመስገን እግዚኣብሔር። ሃሌሉያ። ተመስገን እግዚኣብሔር፣ ብነገራት ኩሉ ንስኻ ተመስገን። ብንሪኦ ብንሰምዖ እግዚኣብሔር ንስኻ ተመስገን። ብዝመልአ ዘይመልአ እግዚኣብሔር ንስኻ ተመስገን። ሃሌሉያ። ብዝሰለጠ ዘይሰለጠ እግዚኣብሔር ንስኻ ተመስገን። ሃሌሉያ። ነብስና ምስጋና ጥራይ እዩ ዘለዋ እግዚኣብሔር። ነብስና ኣምልኾ ጥራይ እዩ ዘለዎ እግዚኣብሔር። ሃሌሉያ። ተመስገን ጎይታ። ተመስገን እግዚኣብሔር። ተመስገን፣ ተመስገን፣ ተመስገን። ሃሌሉያ። ተመስገን፣ ተመስገን። ሃሌሉያ። ናትካ ክንከውን እግዚኣብሔር፣ ኣብ ኣጸድካ ክንቀውም፣ ኣብ ቅድሜኻ ክንቀውም ጎይታ፣ ብቕዓት ስለ ዝረኸብና፣ ክብረት ስለ ዝረኸብና፣ ሞጎስ ስለ ዝረኸብና እግዚኣብሔር ነመስግነካ ኣለና። ሃሌሉያ። እግዚኣብሔር ነዕብየካ ኣለና። እግዚኣብሔር ነኽብረካ ኣለና። ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉያ። ብኣኻ ንነብር ኣለና ጎይታ፣ ተመስገን። ሳላኻ ንነብር ኣለና ጎይታ፣ ተመስገን። ብዕቤትካ ተፈሪህካ ትነብር፣ ብዕቤትካ ተኸቢርካ ትነብር እግዚኣብሔር ኣምላኽና ክትከውን ስለ ዘይሓፈርካ፣ ብኣና ክትጽዋዕ፣ ብኣና ክትምለኽ ስለ ዘይሓፈርካ ጎይታ ነመስግነካ ኣለና። ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። እዚ ዝነብሮ ዘለኹ ናብራ፣ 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 እዚ ዘስተንፍሶ ዘለኹ እስትንፋስ ስለ ዝሓለፍካለዩ፣ በጃ ስለ ዝሞትካለይ የሱስ፣ ስለ ዝሓለፍካለዩ፣ በጃ ስለ ዝሞትካለይ የሱስ። ኣለኻ እግዚኣብሔር። እዚ ዝነብሮ ዘለኹ ናብራ፣ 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 እዚ ዘስተንፍሶ ዘለኹ እስትንፋስ ስለ ዝሓለፍካለዩ፣ በጃ ስለ ዝሞትካለይ የሱስ፣ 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 ኣምልኸካ፣ ኣኽብረካ፣ ኣዕብየካ ኣለኹ። ኣምልኸካ፣ ኣኽብረካ፣ ኣዕብየካ ኣለኹ። ኣኽብረካ ጎይታ፣ ክስብሓካ የሱስ። ኣምልኸካ ጎይታ፣ ክስብሓካ፣ ኦ፣ ኣዕብየካ፣ ኣምልኸካ፣ ኣኽብረካ ኣለኹ። ኣምልኸካ ኣኽብረካ ኣለኹ። ኣምልኸካ ጎይታ ክስኣካ የሱስ። ኣኽብረካ ጎይታ ክስኣካ የሱስ። ብዘይካኻስ ገለ ነገር ክገብር ኣይክእልን እየ። ጉንዲ ወይኒ የሱስ ኢኻ፣ ጨንፈር ድማ እየ ኣነ። ትርፊ ጸጋን ተቐቢለ ኣኽቢርካኒ ገዚኤ ካብ መንፈስካ ዝተላዕለ። ረዲእካኒ ተረዲኤ ኣብ በሪኽ ቦታ ወጽየ። ሓጊዝካኒ ተሓጊዘ ኣብ በሪኽ ቦታ ወጽየ። እዚ ዝነብሮ ዘለኹ ናብራ፣ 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 እዚ ዘስተንፍሶ ዘለኹ ትንፋስ ዝሓለፍካለዩ፣ በጃ ስለ ዝሞትካለይ የሱስ፣ ስለ ዝሓለፍካለዩ፣ በጃ ስለ ዝሞትካለይ የሱስ። ሃሌሉያ። ኦ ሃሌሉያ። እግዚኣብሔር ነመስግነካ ኣለና። ለዝሓለፍካልና በጃ ስለ ዝሞትካልና የሱስ ብህይወት ኣለና። ሃሌሉያ። ጎይታ ንደልየካ ኣለና በዚ ንግሆ እዚ። መንፈስካ ንደልዮ ኣለና እግዚኣብሔር። ንዓኻ ንደልየካ ኣለና ጎይታ። ሃሌሉያ። ኣብ መንጎና ክትመላለስ ብኽብሪ፣ ኣብ መንጎና ክትገዝእ ብኽብሪ፣ ኣብ መንጎና ክትመልኽ ብኽብሪ። ሃሌሉያ። እግዚኣብሔር እሱ እዩ ድሌትና። ሃሌሉያ። በይንኻ ከቢርካ ክትረአ፣ በይንኻ ልዒልካ ክትረአ። ጎይታ ብንገብሮ ዘበለ ስምካ ጥራይ ክገንን፣ ስምካ ጥራይ ክኸብር፣ ስምካ ጥራይ ክጽዋዕ እግዚኣብሔር። ሃሌሉያ። ንስኻ ጥራይ ክትረአ ጎይታ፣ ንሕና ትሕት ክንብል፣ ንስኻ ጥራይ ክትገንን ኣብ ህይወትና ንደሊ ኣለና መንፈስ ቅዱስ። ሃሌሉያ። ኦ መንፈስ ቅዱስ ንደልየካ ኣለና። ሃሌሉያ። ምልኣትና ብኣኻ እዩ፣ ክብረትና ብኣኻ እዩ፣ ዕጋበትና ንስኻ ኢኻ። ሃሌሉያ። ትብዓትና፣ ክብረትና፣ መጎስና ንስኻ ኢኻ መንፈስ ቅዱስ። ንደልየካ ኣለና። ሃሌሉያ። ንጸምኣካ ኣለና ጎይታ። እስኪ ከምኡ በልዎ። ሃሌሉያ። ከምቲ ዝመጻኽዎ ክኸይድ ኣይደልን እየ በልዎ። ሃሌሉያ። ከምቲ ዝኣተኽዎ ክወጽእ ኣይደልን እየ። ሃሌሉያ። ሓድሽ ነገር። ከምኡ ኢሉ ቃል እግዚኣብሔር። ሃሌሉያ። ዓይኒ ዘይረኣየቶ፣ እዝኒ እውን ዘይሰማዓቶ፣ ኣምላኽ ነቶም ዘፍቅርዎ ኣዳለወሎም ዝብል ጽሑፍ ኣሎ። ሃሌሉያ። እቲ ተዳልዩ ዘሎ ናይ ሎማዓንቲ በረኸት ሒዘ ክወጽእ፣ ክልወጥ ተሎ ተለዊጠ ክወጽእ፣ ምሕዳስ ተሎ ተሓዲሰ ክወጽእ። ሃሌሉያ። ጎይታ ርድኣና። በዚ መዓልቲ እዚ ንጸሊ ኣለና። ሃሌሉያ። መንፈስ ቅዱስ ንደልየካ ኣለና። መንፈስ ቅዱስ ንጸምኣካ ኣለና። ሃሌሉያ። ነዚ ቦታ እዚ ንስኻ ክትመልኦ፣ ጉባኤና ንስኻ ክትመልኦ፣ ከምቲ ቃልካ ዝብሎ የሱስ ክርስቶስ ብሰማርያ ክሓልፍሲ ናይ ግዲ ኾኖ ኢሉ። እግዚኣብሔር ይመስገን። ከምኡ ንበሎ፣ ሎሚ ድማ መንፈስ ቅዱስ ብኣና ክሓልፍ፣ የሱስ ብኣና ክሓልፍ ናይ ግዲ ይኹኖ። ሃሌሉያ፣ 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 ሃሌሉያ። ብኣና ክትሓልፍ ናይ ግዲ ይኹንካ መንፈስ ቅዱስ። ሃሌሉያ፣ ኦ ሃሌሉያ። ሃሌሉያ፣ ሃሌሉያ። ረድኤት ዘልየ ናባኻ እንተ እወኹ፣ መንፈስካ ናፊቐ ሃረር እንተበልኩ። ሃሌሉያ። ረድኤት ደልየ ናባኻ እንተ እወኹ፣ መንፈስካ ናፊቐ ሃረር እንተበልኩ። ህልውናኻ ኣገዲሱኒ፣ ኣብ ጸጽባሕ ዝሕድሰኒ የሱስ። ህልውናኻ ኣገዲሱኒ፣ ኣብ ጸጽባሕ ዝልውጠኒ መንፈስ ቅዱስ ሓይለይ ንስኻ፣ መንፈስ ቅዱስ መጎሰይ ኢኻ፣ ህይወት ዘይጥዕም ብዘይ ብኣኻ። መንፈስ ቅዱስ ሓይለይ ንስኻ፣ ሃሌሉያ። መንፈስ ቅዱስ መጎሰይ ኢኻ፣ ህይወት ዘይጥዕም ብዘይ ብኣኻ። መንፈስ ቅዱስ ሓይለይ ንስኻ፣ ሃሌሉያ። መንፈስ ቅዱስ መጎሰይ ኢኻ፣ ህይወት ዘይጥዕም ብዘይ ብኣኻ። ኣይደልን፣ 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 ኣይደልን ክፍለይ ካባኻ፣ ክፍለይ ካባኻ። ናይ ዘለኣለም ቃል ህይወት ኣሎ ድዩ ምሳኻ? ንሓቂ ኣብ ውሽጢኻ ትድልዮ፣ ንኹሉ ትምርምር ንስኻ፣ ብዘይ መንቅብ ደው ክብል ኣብ ግዜ ምጽኣትካ። ንሓቂ ኣብ ውሽጢኻ ትድልዮ፣ ንኹሉ ትምርምር ንስኻ፣ ብዘይ መንቅብ ደው ክብል ኣብ ግዜ ምጽኣትካ። ኣይትኺድ፣ ኣይትኺድ፣ ኣይትኺድ ዝበልኩ ዓቕሚ ዝኾንካኒ፣ ንዓኻ እንዴ ዝመረጽኩ። ኣይትኺድ፣ ኣይትኺድ፣ ኣይትኺድ ዝበልኩ ብቕዓት ዝኾንካኒ፣ ንዓኻ እየ ዝመረጽኩ። ሃሌሉያ፣ ሃሌሉያ። ራዳ ባጂላ ባሼ። ብቕዓትና ንስኻ ኢኻ መንፈስ ቅዱስ፣ ክብረትና ንስኻ ኢኻ መንፈስ ቅዱስ። ሃሌሉያ። ትብዓትና፣ ሓይልና፣ ጽንዓትና ንስኻ ኢኻ መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። ኦ ሃሌሉያ። ኣይትኺድ፣ ኣይትኺድ፣ ኣይትኺድ ዝበልኩ ሓይሊ ዝኾንካኒ፣ ንዓኻ እንዴ ዝመረጽኩ። ኣይትኺድ፣ ኣይትኺድ፣ ኣይትኺድ ኦ ዝበልኩ ብቕዓት ዝኾንካኒ፣ ንዓኻ እየ። ውራቦዳላባዲላባሻ። ጽምኣት ዝኾንካኒ፣ ንዓኻ እየ ዝመረጽኩ። ሃሌሉያ። ክብረት ዝኾንካኒ፣ ንዓኻ እንዴ ዝመረጽኩ። ሃሌሉያ፣ ሃሌሉያ። ንእግዚኣብሔር ብሓደ ኮይንና ከነምልኾ ኢና። እግዚኣብሔር ይመስገን። ሃሌሉያ። ነቲ ጽምኣትና ዘርዊ፣ ዝጸምአ እንተሎ ክሰቲ ኢሉ፣ ዝጸውዕ እንተሎ ክመለሰሉ ተባሂሉ ተጻሒፉ ኣሎ። ሃሌሉያ፣ ሃሌሉያ። ኣይትኺድ፣ ኣይትርሓቕ፣ ኣይትግደፈና በልዎ። ሃሌሉያ፣ ሃሌሉያ። ንሱ ተሎ እዩ ህይወት ዝጥዕም፣ ንሱ ምሳና እንተሎ እዩ ህይወት ዝምቅር። ሃሌሉያ፣ ኦ ሃሌሉያ፣ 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 የሱስ፣ ሃሌሉያ። ስለዚ ክንብሎ ኢና እግዚኣብሔር፣ ሃሌሉያ። ከምኡ ኢሉ እግዚኣብሔር ኣብ ገጹ ናይ ዘለኣለም ብጽእና ኣሎ። ኣብ ገጹ ናይ ሓጎስ ጽጋብ ኣሎ። ኣብ ገጹ ናይ ዘለኣለም ብጽእና ኣሎ። ሃሌሉያ። ስለዚ በዚ ንግሆ እዚ መጺእና ኣለና። ጎይታ ንዓኻ ደሊና፣ ገጽካ ደሊና፣ መንፈስካ ደሊና ክንብሎ ኢና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኦ ሃሌሉያ፣ መንፈስ ቅዱስ፣ ሃሌሉያ። ሃሌሉያ፣ ሃሌሉያ። ኦ ሃሌሉያ፣ ኩለን መዓልትታትና ክንሕጎስ ባህ ክብለናስ መንፈስካ ይግዘዝ ኣብ ግዘና፣ ይግዛእ ኣብ ህይወትና፣ ይግዛእ ኣብ ናብራና፣ ንግዛእ ኣብ ቤትና። ሃሌሉያ። ኣይትፈለ ካባና ክንብሎ ኢና። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኦ ሃሌሉያ። ሃሌሉያ። ኩለን መዓልታትና ክንሕጎስ ባህ ክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኩለን መዓልታትና ክንሕጎስ ባህ ክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ። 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 ኣእዳወይ ምስናይ ልበይ ኣልዒለ ናብ መቕደስካ። ኣእዳወይ ምስናይ ልበይ ኣልዒለ ናብ መቕደስካ። የድህየካ ኣለኹ ናፊቐ ንድምጽኻ። የድህየካ ኣለኹ ናፊቐ ንኽብርኻ። ኣእዳወይ ምስናይ ልበይ ኣልዒለ ናብ መቕደስካ። ኣእዳወይ ምስናይ ልበይ ኣልዒለ ናብ መቕደስካ። እህየካ ኣለኹ ናፊቐ ንድምጽኻ። እድህየካ ኣለኹ ናፊቐ ንኽብርኻ። እቶም ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውልን ኣይተሕፍሮምን ኢኻ፣ ኣይተሕፍሮምን ኢኻ። ነቶም ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውልን ኣይተሕፍሮምን ኢኻ፣ ኣይተሕፍሮምን ኢኻ። ሃሌሉያ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ። ኣብ ዒላታት ማይ ህይወት ብደስታ ንኽቐድሕ፣ ልበይ ዝዓግበሉ፣ ውሽጠይ ከም ተረስርስ፣ ዘልመድካኒ ናፊቐ እኔኹ ኣብ እግርኻ፣ ሓርብታተይ ምልኣዮ፣ ኣጥልሎ ብስብሒ ቤትካ። ካብ ዒላታት ማይ ህይወት ብደስታ ንኽቐድሕ፣ ልበይ ዝዓግበሉ፣ ውሽጠይ ከተረስርስ፣ ዘልመድካኒ ናፊቐ እኔኹ ኣብ እግርኻ፣ ሓርብታተይ ምልኣዮ፣ ኣጥልሎ ብስብሒ ቤትካ። ዘልመድካኒ ናፊቐ እኔኹ ኣብ ቅድሜኻ፣ ሓርብታተይ ምልኣዮ፣ ኣጥልሎ ብስብሒ ቤትካ። ነቶም ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውልን ኣይተሕፍሮምን ኢኻ፣ የሱስ ኣይተሕፍሮምን ኢኻ። ሃሌሉያ። ነቶም ዝጽውዑኻ ትርከበሎም ኢኻ፣ ትርከበሎም። ሃሌሉያ። ገጽካ ኣይትኽውልን ኣይተሕፍሮምን ኢኻ፣ ኣይተሕፍሮም። ስለዚ ድማ ሃሌሉያ፣ ኩለን መዓልታትና ክንሕጎስ ባህ ክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ፣ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ፣ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ፣ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኣብ ገጽካ ኣሎ ናይ ሓጎስ ጽጋብ፣ ብትርኢት ገጽካ ኢና ንሕጎስ፣ ኢና ንሕጎስ፣ ኢና ንሕጎስ። ብትርኢት ገጽካ ኢና ንዓግብ፣ ንዓግብ፣ ኢና ንዓግብ፣ ኢና ንዓግብ። ኣብ ገጽካ ኣሎ ናይ ሓጎስ ጽጋብ፣ ብትርኢት ገጽካ ኢና ንሕጎስ፣ ኢና ንሕጎስ። ሃሌሉያ፣ ሃሌሉያ። ብትርኢት ገጽካ ኢና ንዓግብ፣ ኢና ንዓግብ፣ ኢና ንዓግብ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ ማሕደራትካ ክንደይ ባህ የብላ። ማሕደራትካ፣ ሃሌሉያ፣ ክንደይ ባህ የብላ። ኣየ ማሕደራትካስ ክንደይ ባህ የብላ። ማሕደራትካ ክንደይ ባህ የብላ። ኣየ ማሕደራትካ ክንደይ ባህ የብላ። ማሕደራትካ ክንደይ ባህ የብላ። ክኣቱ ናብ ቅድስተ ቅዱሳን፣ ክዓጥነልካ እቲ ክቡር ዕጣን፣ ናርዶሰይ ሰብሮ ብእግርኻ፣ ክብረይ ኩሉ እፈስስ ንዓኻ። ኣቱ ናብ ቅድስተ ቅዱሳን፣ ኣዓጥነልካ እቲ ክቡር ዕጣን፣ ናርዶሰይ ሰብሮ ብእግርኻ፣ ክብረይ ኩሉ እፈስስ ንዓኻ። ኣቱ ናብ ቅድስተ ቅዱሳን፣ ኣዓጥነልካ እቲ ክቡር ዕጣን፣ ናርዶሰይ ሰብሮ እግርኻ፣ ክብረይ ኩሉ። ኣየ ማሕደራትካ ክንደይ ባህ የብላ፣ ማሕደራትካስ ክንደይ ባህ የብላ። ኣየ ማሕደራትካ፣ ሃሌሉያ፣ ክንደይ ባህ የብላ፣ ማሕደራትካስ ክንደይ ባህ የብላ። ኣየ ማሕደራትካ ክንደይ ባህ የብላ፣ ማሕደራትካስ ክንደይ ባህ የብላ። ኣየ ማሕደራትካስ ክንደይ ባህ የብላ፣ ማሕደራትካስ። ኦ፣ ስለዚ ድማ ክኣቱ ናብ ቅድስተ ቅዱሳን፣ ኣዓጥነልካ እቲ ክቡር ዕጣን፣ ናርዶሰይ ሰብሮ እግርኻ፣ ክብረይ ኩሉ እፈስስ ንዓኻ። ክኣቱ ናብ ቅድስተ ቅዱሳን፣ ኣዓጥነልካ እቲ ክቡር ዕጣን፣ ናርዶሰይ ሰብሮ እግርኻ፣ ክብረይ ኩሉ እፈስስ ንዓኻ። ክኣቱ ናብ ቅድስተ ቅዱሳን፣ ክዓጥነልካ እቲ ክቡር ዕጣን፣ ናርዶሰይ ሰብሮ እግርኻ፣ ክብረይ ኩሉ እፈስስ ንዓኻ። ክኣቱ ናብ ቅድስተ ቅዱሳን፣ እቲ ክቡር ዕጣን፣ ናርዶሰይ ሰብሮ እግርኻ፣ ክብረይ ኩሉ። ኦ፣ ምኽንያቱ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ጥዑም እዩ። ክንደይ፣ ክንደይ ጥዑም እዩ። ህላውነትካ እዩ መጎስ ክብረተይ፣ ምህላው ናትካ ሰይፊ ሓበነይ። ህላውነትካ እዩ ጣዕሚ ህይወተይ፣ ምህላው ናትካ መልሲ ናይ ሕቶይ። ኣብቲ የሱሰይ ትርከበሉስ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ሃሌሉያ። ኣብቲ የሱሰይ ትርከበሉ። ዕጋበት ኣሎ ምልኣት ብኹሉ፣ ኣብቲ መንፈስካ ዝርከበሉ። ዕጋበት ኣሎ ምልኣት ብኹሉ፣ ኣብ ህላውነትካ ምዃንሲ፣ ኣብቲ ቃልካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ቃልካ ምዃንሲ፣ ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ጥዑም እዩ። ክንደይ፣ ክንደይ ህላውነትካ እዩ መጎስ ክብረተይ፣ ምህላው ናትካ ሰይፊ ሓበነይ። ህላውነትካ እዩ ጣዕሚ ህይወተይ፣ ምህላው ናትካ መልሲ ናይ ሕቶይ። ኣብቲ የሱሰይ ትርከበሉ ዕጋበት ኣሎ። ሃሌሉያ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ሃሌሉያ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ህላውነትካ እዩ መጎስ ክብረተይ፣ ምህላው ናትካ ሰይፊ ሓበነይ። ህላውነትካ እዩ ጣዕሚ ህይወተይ፣ ምህላው ናትካ መልሲ ናይ ሕቶይ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ሃሌሉያ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ፣ ሃሌሉያ፣ ዕጋበት ኣሎ ምልኣት ብኹሉ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ሃሌሉያ፣ ሃሌሉያ። ኣብቲ ንስኻ ትርከበሉ። ኢራቦዳ ላባዲላ ምልኣት ብኹሉ። ኣሎካ ዕረፍቲ፣ ኣሎካ ዕረፍቲ። ስለዚ እያ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ ዘረስዕ መከራ። ኣሎካ ዕረፍቲ፣ ኣሎካ ዕረፍቲ የሱስ። ስለዚ እያ ነፍሰይ ንዓኻ ትደሊ፣ ንዓኻ ጥራይ ወ የሱስ። ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ እዩ ዘረስዕ መከራ። ኣሎካ ዕረፍቲ፣ ኣሎካ ዕረፍቲ። ስለዚ እንድያ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ ዘረስዕ መከራ። ኣሎካ ዕረፍቲ፣ ኣሎካ ዕረፍቲ። ስለዚ እያ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ብዙሕ ብዙሕ ሰላም። ኣእምሮ ዝሓልፍ ዘረስዕ። ከምኡ ኢሉ ቃል እግዚኣብሔር፣ እቲ ኣነ ዝህበኩም ሰላምሲ ከምቲ ዓለም ትህበኩም ሰላም ኣይኮነን። ሃሌሉያ። ኣሎካ ዕረፍቲ፣ ኣሎካ ዕረፍቲ፣ ስለዚ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ ዘረስዕ መከራ። ሃሌሉያ፣ ሃሌሉያ። ትፈልጦ ዲኻ ትጽምኣተይ፣ ትፈልጦ እንዲኻ ትድሌተይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይሲ የሱሰይ ኢኻ። ትደልዮ እንዲኻ ትልበይ፣ ትፈልጦ እንዲኻ ትጽምኣተይ፣ ብኻልእ ከም ዘይዓግብ ብዘይ ክብርኻ፣ ኩል ግዜ ጽምኣተይሲ የሱሰይ። ትፈልጦ እንዲኻ ትድሌተይ፣ ትፈልጦ እንዲኻ ትጽምኣተይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይሲ የሱሰይ። ሃሌሉያ፣ ሃሌሉያ። ጽምኣትና እግዚኣብሔር፣ ምልኣትና ንስኻ ኢኻ መንፈስ ቅዱስ። ዕጋበትና ብኣኻ እዩ መንፈስ ቅዱስ። ህላዌና ብኣኻ እዩ መንፈስ ቅዱስ። ሃሌሉያ። ስምካ ይባረኽ። ሃሌሉያ። ኣምላኽና ስሙ ይባረኽ። ሃሌሉያ። ኦ ሃሌሉያ። ክርስቲያን ኢየሱስ ብመዝሙር ከነመስግኖ ኢና። ሃሌሉያ። ኦ ሃሌሉያ። እቲ ጽምኣትና ክብረትና ዝኾነ፣ ሃሌሉያ፣ ሃሌሉያ፣ ዕጋበትና ዝኾነ እግዚኣብሔር ስሙ ይባረኽ። ሃሌሉያ። ኣብዚ ምድሪ እዚ ዕጋበት የለን ኣሕዋተይ። ሃሌሉያ። ዕጋበት ዝመልእ ብየሱስ ጥራይ እዩ። ሃሌሉያ። ነፍስና ትዓርፍ፣ ነፍስና ትሃድእ፣ ነፍስና ስቕ ትብል ኣብ ትሕቲ እግሩ። ዕጋበት መንፈስ ቅዱስ፣ ምልኣት መንፈስ ቅዱስ ምስ ንረክብ ጥራይ። ሃሌሉያ። ሃሌሉያ። ንዕቤቱ ዝፍራህ ኣምላኽና ክነምልኾ ኢና መሊስና። ሃሌሉያ። ሃሌሉያ። ብዕቤትካ ተፈሪህካ ትነብር መን እሞ ኣሎ? ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪህካ ትነብር መን እሞ ኣሎ? ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪህካ ትነብር መን እሞ ኣሎ? ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪህካ ትነብር መን እሞ ኣሎ? ከማኻ ዝኸብር፣ ከማኻ ዝኸብር። ሰማያት ክብርኻ ይነግሩ፣ ፍጥረት ምድሪ ስልጣንካ የውርዩ። ንስኻ ዓቢ ኣምላኽ ምዃንካ ፈሊጡ ኩሉ ይግዛእካ። ሰማያት ክብርኻ ይነግሩ፣ ፍጥረት ምድሪ ስራሕካ የውርዩ። ንስኻ ዓቢ ኣምላኽ ምዃንካ ፈሊጡ ኩሉ የኽብረካ። ብዕቤትካ ተፈሪህካ ትነብር መን እሞ ኣሎ? ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪህካ ትነብር መን እሞ ኣሎ? ከማኻ ዝኸብር፣ ከማኻ ዝኸብር። ግርማን ክብርን ብምልኣት ተኸሊልካ ኣብ ዘይቅረብ ብርሃናት ዘሎ ኣምላኸይ፣ ዓቢ ኣምላኽ ምዃንካ ፈሊጡ ኩሉ ይግዛእካ። ቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ። ሃሌሉያ፣ ሃሌሉያ። ኣብ ሓያላት ዓብዩ ሓይልኻ እግዚኣብሔር፣ ንዕልዕላን ኢኻ ኣብ ኩሉ ስልጡን እዩ ጥበብካ፣ ዝደፍር የለን ክቐውም ኣብ ቅድሜኻ። ካብ ሓያላት ዓብዩ ሓይልኻ እግዚኣብሔር፣ ንዕልዕላን ኢኻ ኣብ ኩሉ ስልጡን እዩ ጥበብካ፣ ዝቐርብ የለን ክቐውም ኣብ ቅድሜኻ። ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ካብ ስም ኩሉ ስምካ ዝለዓለ ብቑዕ የለን ንዓኻ ዝመሰለ። ክሳብ ሕጂ ከቢርካ ኣሎኻ ንዘለኣለም የለን ዝመስለካ። ወይ ካብ ስም ኩሉ ስምካ ዝለዓለ ብቑዕ የለን ንዓኻ ዝመሰለ። ክሳብ ሕጂ ከቢርካ ኣሎኻ ንዘለኣለም የልቦን ዝመስለካ። ካብ ስም ኩሉ ስምካ ዝኸበረ ብቑዕ የለን ንዓኻ ዝመሰለ። ክሳብ ሕጂ ከቢርካ ኣሎኻ። ሃሌሉያ። ዝመስለካ። ካብ ስም ኩሉ ስምካ ዝኸበረ ብቑዕ የለን ንዓኻ ዝመሰለ። ክሳብ ሕጂ ከቢርካ ኣሎኻ ንዘለኣለም የልቦን ዝመስለካ። ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ካብ ስም ኩሉ ስምካ ዝለዓለ ብቑዕ የለን ንዓኻ ዝመሰለ። ክሳብ ሕጂ ከቢርካ ኣሎኻ ንዘለኣለም። ሃሌሉያ። ካብ ስም ኩሉ ስምካ ዝለዓለ ብቑዕ የለን ንዓኻ ዝመሰለ። ክሳብ ሕጂ ከቢርካ ኣሎኻ ንዘለኣለም የልቦን ዝመስለካ። ካብ ስም ኩሉ ስምካ ዝለዓለ ብቑዕ የለን ንዓኻ ዝመሰለ። ክሳብ ሕጂ ከቢርካ ኣሎኻ ንዘለኣለም የልቦን ዝመስለካ። ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር መን እሞ ኣሎ ንዓኻ ዝመስል፣ ከማኻ ዝኸብር። ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ሃሌሉያ። እስኪ ጣቕዒት ሃሌሉያ ነዚ ዓቢ ኣምላኽ። ሃሌሉያ። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ንዘለኣለም። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ንዘለኣለም። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ምድሪ፣ ስብሓት፣ ስብሓት ንዓኻ። ስግደት፣ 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 ኦ ክብሪ፣ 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 ክብሪ ንዓኻ። መጎስ፣ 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 መጎስ ንዓኻ። ስብሓት፣ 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 ስብሓት ንዓኻ። ስግደት፣ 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 ስግደት ንዓኻ። ይግብኣካ እንድዩ፣ ይግብኣካ፣ ይግብኣካ፣ እወ፣ ይግብኣካ፣ ይግብኣካ እንድዩ፣ ይግብኣካ፣ ይግብኣካ፣ እወ፣ ይግብኣካ፣ ይግብኣካ እንድዩ፣ ይግብኣካ፣ ይግብኣካ፣ እወ፣ ይግብኣካ። ክብሪ፣ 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 ክብሪ ንዓኻ። መጎስ፣ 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 መጎስ ንዓኻ። ስብሓት፣ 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 ስብሓት ንዓኻ። ስግደት፣ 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 ስግደት ንዓኻ። ክብሪ፣ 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 ክብሪ ንዓኻ። መጎስ፣ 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 መጎስ ንዓኻ። ስብሓት፣ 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 ስብሓት ንዓኻ። ስግደት፣ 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 ስግደት ንዓኻ። ይግብኣካ እዩ፣ ይግብኣካ፣ ይግብኣካ፣ እወ፣ ይግብኣካ፣ ይግብኣካ እዩ፣ ይግብኣካ፣ ይግብኣካ፣ እወ፣ ይግብኣካ፣ ይግብኣካ እንድዩ፣ ይግብኣካ፣ ይግብኣካ፣ እወ፣ ይግብኣካ፣ ይግብኣካ እዩ፣ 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 ይግብኣካ፣ ይግብኣካ፣ እወ፣ ይግብኣካ፣ ይግብኣካ እንድዩ፣ ይግብኣካ፣ ይግብኣካ፣ እወ፣ ይግብኣካ፣ ይግብኣካ እዩ፣ ይግብኣካ፣ ይግብኣካ። ሃሌሉያ። ኣብዎ ክብሪ ዕልልታ ጣቕዒት። ሃሌሉያ። ይግባካ፣ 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 ይግባካ። ክብሪ፣ ክብሪ፣ ክብሪ። ይግባካ እዩ፣ ይግባካ፣ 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 ይግባካ እዩ፣ ይግባካ። ሃሌሉያ። ኣምልኾ፣ ስግደት፣ ውዳሴ ክትወስድ ይግብኣካ እዩ። ዓቢ ኣምላኽ፣ መዘና ዘይብልካ፣ ኣብ ሰማያት ትነብር ኣምላኽ፣ ኣብ ዘይቅረብ ብርሃን ትነብር ኣምላኽ፣ ዓቢ ኣምላኽ፣ መወዳድርቲ ዘይብልካ። ሃለሉያ፣ ይግብኣካ እዩ። ኣምልኾ ክትወስድ ይግብኣካ እዩ እግዚኣብሔር። ሃለሉያ። ነመስግነካ ኣለና በዚ ረድፊ እውን እግዚኣብሔር ኣቦ። ንገጽካ ደሊና እግዚኣብሔር፣ ንሕና ባሮትካ ኣብ ቅድሜኻ ትሕት ኢልና እግዚኣብሔር ልዕል ነብለካ ኣለና። ኩሉ ክብሪ ተጠቕሊሉ ንዓኻ ይኹን እግዚኣብሔር ኣቦ። ንስኻ ጥራይ በይንኻ ክበር እግዚኣብሔር ኣቦ። ኩሉ ትሕት ክብል ንስኻ ጥራይ በይንኻ ተረኣይ እግዚኣብሔር ኣቦ። ስለ ዝግብኣካ እግዚኣብሔር ኣቦ፣ ዓቢ ኣምላኽ ስለ ዝኾንካ እግዚኣብሔር ኣቦ። Thank you, Lord. ሃለሉያ። ሃለሉያ። መስግነካ እግዚኣብሔር ኣቦ። ስለ ጉስነትካ ነመስግነካ እግዚኣብሔር። ስለ ፍቕርኻ ነመስግነካ እግዚኣብሔር ኣቦ። ካብ ድቕድቕ ጸልማት ኣውጺኻ ናብ ዘገርም ብርሃን ዘእተኻና እግዚኣብሔር። ካህን ክንከውን ዝመረጽካና እግዚኣብሔር ኣቦ። እዚ ዕድል እዚ ማንም ዘይረኽቦ እግዚኣብሔር። ኣብ ቤትካ ስለ ዘለና እግዚኣብሔር ነመስግነካ ኣለና እግዚኣብሔር። ኣብዛ ሰዓት እዚኣ ብዙሓት እዮም እግዚኣብሔር ኣቦ መገዲ ጠፊእዎን ደንበርበር ዝብሉ ዘለዉ። ካባኻ ስለ ዝኾነልና ግን እግዚኣብሔር ንገጽካ ክንደሊ እግዚኣብሔር ኣቦ በዛ መዓልቲ እዚኣ እንሀ እግዚኣብሔር ነቲ ዓቢ ስምካ ንጽውዖ ኣለና፣ ነኽብሮ ኣለና እግዚኣብሔር ኣቦ። እዚ ኸኣ ካባኻ እዩ ኮይኑልና እግዚኣብሔር ኣቦ። ንስኻ ምሳና እንተዘየለኻስ ምንም ክንገብር ኣይንኽእልን ኢና እግዚኣብሔር ኣቦ። ከምቲ ባርያኻ ዝበሎ ሙሴ እግዚኣብሔር ኣቦ፣ ካብ ግብጺ ንህዝብኻ ሒዝዎ ክወጽእ ከሎስ እግዚኣብሔር ኣቦ፣ ናብታ ዘተስፋኻዮም እግዚኣብሔር ከነኣን ከእትዎም ከሎ፣ ንስኻ ምሳና እንተዘየለኻስ ይትረፈና ከም ዝበሎ እግዚኣብሔር ኣቦ፣ ብዘይ ብኣኻ ሓንቲ ነገር ክንገብር ስለ ዘይንኽእል እግዚኣብሔር፣ ኣብ ኩሉ መዳያትና ንስኻ ምሳና ክትህሉ እግዚኣብሔር ኣቦ፣ ምንም በረኸት ካብ ኩሉ በረኸት እቲ ዝበልጽ ናትካ ህላውነት እግዚኣብሔር። ነተን ስጉምትታትናስ እግዚኣብሔር ሓንቲ ስጉምቲ እኳ ክንስጉም ከለናስ ንስኻ ምሳና ክትህሉ እግዚኣብሔር። ናባኻ ንጽጋዕ፣ ናባኻ ንጠብቕ ኣለና እግዚኣብሔር። ኩሉ ክብሪ ተጠቕሊሉ ንዓኻ ይኹን እግዚኣብሔር ኣቦ። ስለቲ ትፈትዎ ወድኻ ጎይታ የሱስ ክርስቶስ ስም ጸሊና። ኣሜን። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ኩልና እንቋዕ ናብ ቤት እግዚኣብሔር ብሰላም መጻና። ንመጀመርያ ግዜ ኣጋይሽ ድመጻኹም ኣለኹም። ንክብሪ ኣምላኽ ካብቲ ዘለኹሞ ተሲእኹም ክትላለዩና ኣብቲ ኣርኢ ኣለኹ። ክብሪ ንኣምላኽ ይኹን። ወይለ ክልተ ሰባት እየን። ካበይ ኢኽን መጺኽን? ካበይ መጺኽን? ኣምላኽ ይመስገን። ግርም ግርም። ክብሪ ንኣምላኽ ይኹን። ቤትክን እዩ፣ ቤት ኣምላኽ ቤትኩም እዩ። እዚ ደሓር ክንረኽበክን ኢና። እግዚኣብሔር ይመስገን። ያ፣ እንቋዕ ብሰላም ናብ ቤት እግዚኣብሔር መጻኽን። ኮፍ በላ ኣሕዋት። ካልእ ኣለኹም? ካልኦት ኣለኹም? በዚኣ ኸኣ ኣለና። ሓውና። ክብሪ ንኣምላኽ ይኹን። ግርም ግርም። የሱስ ክርስቶስ ጎይታ እዩ። ኦኬ፣ ካልእ ኣለኹም? ኣብዚኣ ርኢ ኣለኹ መስለኒ። ሓድሽ ገጽ እየ ዝርኢ ዘለኹ። ክብሪ ንኣምላኽ ይኹን። ኣሜን፣ ኣሜን። ካልእ ኣለኹም? ኣብዚ እውን ኣለዉ ይብሉኒ ኣለዉ። እስኪ ብዙሓት ኣጋይሽ እዮም ዘለዉ ሎሚ። ክብሪ ንኣምላኽ ይኹን። ኣብዚኣ ኸኣ ኣላ ሓፍትና። እስኪ ጣቑዕላ። ንረኽበኩም ኢና ደሓር ኩልኻትኩም እዞም ኣጋይሽ መጺኹም ዘለኹም። ክብሪ ንኣምላኽ ይኹን። እስኪ፣ ዘይመጻኹም፣ ከይመጻኹም ዝቐነኹም ከስኪ ከምዚ ግበሩ። ኣነ ኣለኹ፣ ኣነ ጠፊአኩም ቀንየ። ኣምላኽ ብሰላም እንሀ ኣብቲ ዝኸድክዎ እግዚኣብሔር ናይ ብሓቂ ዘደንቕ ነገር ገይሩ ብዙሕ፣ ብዙሕ ናይ ወንጌል ዓይኒ እውን ርእየ። እገርም እዩ፣ ብጣዕሚ እገርም እዩ። ክምስክረልኩም ንመርዓ ኢለ ከይደ ኣምላኽ መደብ ኣለዎ፣ ስቕ ኢለ ኣይኮንኩን ከይደ። ኣብቲ መርዓ እንታይ ደኣ ወንጌል ኣይትነግሩን ዲኹም? ናይ መርዓ ጥራይ ዲኹም ትዛረቡ ምስ በልክዎም፣ ንጽባሒታ ኣይደቀሱን ሓዲሮም። ግርም እዩ ዝብለኩም። ኣበይ ኣሎ ተባሂለ፣ ኣብዚ ኩሉ ሙሉእ ህዝቢ ብሓይሊ ወንጌል ተነጊሩ ማለት እዩ። ክብሪ ንኣምላኽ ይኹን። ብሓይሊ እግዚኣብሔር ዝሃበኒ ጸጋ ዝገርም ነገር እዩ። ኣምላኽሲ ዕላማ ኣለዎ ንኽብል ደልየ። ስቕ ኢሉ ይኮነን፣ ወላ ካብ ሓደ ቦታ ናብ ሓደ ቦታ ከንቀሳቐሰና ከሎ ስቕ ኢሉ ይኮነን ደንቀሳቐሰሉ። ኣብዚ ምድሪ እዚ በሊዕና ሰቲና ክንከይድ ጥራይ ደይኮነ፣ ቅድሚ ምስራት ዓለም ዝመደበና ዝፈጠረና ንዕዮ ንገዛእ ርእሱ ኢሉ እዩ። ኣሜን። በቃ እዚ ሓሳብ እዚ ኣብ ነፍሲ ወከፍ ክኸውን ይደሊ ኣነ። ኣብዛ ምድሪ እዚኣ በሊዕና ሰቲና ክንከይድ ጥራይ ኣይኮነን። ኣምላኽ ዝሃበና ውሽጥና ነገር ብሉጽ ነገር ስለ ዘሎ፣ ኣብ ዝኸድና ኸድና ተዛረቡ፣ እግዚኣብሔር ድማ ባዕሉ ኣለዎ ነቲ ነገር። ሕራይ፣ ክብሪ ንኣምላኽ ይኹን። ሕራይ፣ ብዙሕ መተንባህታ የብለይን። እቲ ተጻሒፉ ዘሎ ከምቲ ዘለዎ እዩ ዘሎ። ምስ ግዜ ኣንጻር ምንም የብልናን ማለት እዩ። ሎማዓንቲ ሓፍትና ፓስተር ሳራ ካብ ቨርጂና መጺኣ ኣላ ከተገልግለና እያ። ኩልና ልብና ኣዳሊና እንታይ ይብለና ኣምላኽ ብሓፍትና ድማ ክንሰምዕ ኢና ማለት እዩ። ክብሪ ንኣምላኽ ይኹን። ፓስተር ሳራ ናብዚ ቅድሚት ክትመጽእ ኢኺ። ኢየሱስ ጎይታ እዩ። ሰላም ኣምላኽ ንዓኻትኩም ይኹን። ኢየሱስ ጎይታ እዩ። እንታይ ደኣ ዝሒልኩም? ኢየሱስ ጎይታ እዩ እብል ኣለኹ። እስኪ ተንሲእና ጎይትነቱ ንኣውጅ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኣብ ላዕሊ፣ ኣብ ሰማይ፣ ኣብ ታሕቲ፣ ኣብ ምድሪ ኢየሱስ ጎይታ እዩ። እግዚኣብሔር ይመስገን። እግዚኣብሔር ዘኽበሮ ስም ኣብ ልዕሊ ኩሉ ኣስማት እግዚኣብሔር ዝተመስገነ ይኹን። ዘርኣሶ ስም ኢየሱስ ኣለና። ክብሪ ንኣምላኽ ይኹን። ንዓይን ንዓኻትኩምን ንማሕበር ውህበት ዝተዋህበ ኢየሱስ ኣለና። ሃሌሉያ፣ ሃሌሉያ። ጸልማት ዘይጽልምቶ ስም የሱስ ኣለና። ሓይሊ ኣጋንንቲ፣ ሓይሊ ጸልማት፣ ምኽሪ ጠንቆልቲ ከፍርስ ዝኽእል፣ ዕርድታት ከፍርስ ዝኽእል። ኦ ሃሌሉያ፣ ኢየሱስ ኣለና። ነዚ ስም እዚ ክብሪ ክንህቦ ኢና። ሃሌሉያ። ነዚ ስም እዚ ልዕል ልዕል ከነብሎ ኢና። ነዚ ስም እዚ ከነዕብዮ ኢና። ሃሌሉያ። ካብ ኩሉ ዝበልጽ ስም፣ ስም የሱስ፣ ካብ ወርቅን ብሩርን ዝበልጽ። ሃሌሉያ። ካብቲ ኣነ ንስኻትኩምን ንብህጎ፣ እዚ እንተንረክብ፣ እዚ ተዝህልወና፣ እዚ ተዝመልኣልና ኢልና እንልምኖ፣ እንበኽየሉ፣ ሃረር እንብሎ፣ ልዕሊኡ ክንኡ። ሃሌሉያ። ስም የሱስ ኣለና። ወዲ ኣምላኽ ጎይታ እዩ። እስከ ስለ ኢየሱስ ተመስገን ንበሎ ንጎይታ። ብሩኻት፣ ኣብቲ መስቀል ኩሉ ዝተወድኣልና ሰባት ኢና። ኣብቲ መስቀል ዕዳኻ ዝተኸፈለ፣ ኣብቲ መስቀል ሓጢኣትካ፣ ሃሌሉያ፣ ከም ዘይነበረ ዝተደምሰሰ፣ ኣብቲ መስቀል መርገምካ ዝተሰብረ ህዝቢ ኢኻ። ኣታ ናይ እግዚኣብሔር ህዝቢ መን እዩ ከማኻ? ሃሌሉያ። ራክላዲና ማስያ፣ ንኣምላኽና ዝመስሎ የለን። ኢየሱስ ዝሃበና ኣምላኽ፣ እቲ ጅግና ኢየሱስ፣ ሃሌሉያ፣ መቓብር ክሕዞ ዘይከኣለ ናይ ትንሳኤ መንፈስ ዘለና ሰባት ኢና። ቀለልቲ ሰባት ኣይኮንኩን በሊ። ነቲ ብጎንኻ ዘሎ ቀሊል ሰብ ከይመስለካ ኣብዚ ትሪኦ ዘለኻ በሎ። ሃሌሉያ። ኦ ሃሌሉያ ብል ኣለኹ። ሃሌሉያ ብል ኣለኹ። ናትኩም ኣይፈልጥን እየ፣ ኣነ ግን ቀላል ከይትመስለኩም እብለኩም ኣለኹ። ናትኩም ካብ ባዕልኻትኩም በልዎ። ኣነ ናተይ ባዕለይ ክብሎ እየ። ቀላል ሰብ ኣይኮንኩን። ንኢየሱስ ካብ ምውታት ዘተንስአ መንፈስ ጸረ ዝኸይድ ሰብ እየ። ናትኩም ካብ ባዕልኹም ተዛረቡ። ወዲ ኣምላኽ ጎይታ እዩ ብል ኣለኹ። ሃሌሉያ፣ ሃሌሉያ። ድንን ዘብል መንፈስ የብልናን። ዘስቆርቁር መንፈስ የብልናን። ክብሪ ንኣምላኽ ይኹን። ንክርስቶስ ካብ ምውታት ዘተንስአ መንፈስ፣ ሓይሊ ሞት ክጸሮ ዘይከኣለ መንፈስ፣ ሃሌሉያ፣ ፍንሕኒሕ ዘብል መንፈስ፣ ዓጽሚ ምስ ዓጽሚ ዘጋጣጥም መንፈስ፣ ህይወት ዝህብ መንፈስ፣ ዘተንስእ መንፈስ፣ ዘበራብር መንፈስ፣ ፍንሕኒሕ ዘብል መንፈስ እዩ ተዋሂቡ ካብለካ ኣለኹ ህዝቢ ኣምላኽ። ሃሌሉያ። ክንደይ ትፈልጦ፣ ክንደይ ተለልዮ ነዚ መንፈስ እዚ ኣይፈልጥን። እዚ መንፈስ እዚ ግን ኣሎ ውሽጥኻ። እዚ መንፈስ እዚ ግን ኣብ ውሽጥኻ ኣሎ። እዚ መንፈስ እዚ፣ ሃሌሉያ፣ ሞት ክጸሮ ዘይከኣለ መንፈስ። ክብሪ ንኣምላኽ ይኹን። ኦ ሃሌሉያ። ጎይታ ነመስግነካ ኣለና። ጎይታ ነዕብየካ ኣለና። ሃሌሉያ ብል ኣለኹ እግዚኣብሔር ኣምላኽ። ክብሪ ህበካ ኣለኹ እግዚኣብሔር። ክብሪ ህበካ ኣለኹ እግዚኣብሔር። ክብሪ ህበካ ኣለኹ እግዚኣብሔር። ክብሪ ህበካ ኣለኹ እግዚኣብሔር። ዓብዪ ኢኻ እብለካ ኣለኹ እግዚኣብሔር። ግኑን ኢኻ እብለካ ኣለኹ እግዚኣብሔር። ስልጡን ኢኻ እብለካ ኣለኹ እግዚኣብሔር። ከኣሊ ኢኻ እብለካ ኣለኹ እግዚኣብሔር። ፈጣሪ ኢኻ እብለካ ኣለኹ እግዚኣብሔር። ሃሌሉያ። ሃሌሉያ። ኦ መንፈስ ቅዱስ ተባረኽ። ሃሌሉያ። እዚ መንፈስ እዚ መንጎና ስለ ዘሎ ክብሪ ህበካ ኣለኹ። እቲ ሓይሊ ዝህብ መንፈስካ መንጎና ስለ ዘሎ መስግነካ ኣለኹ። ኦ ጎይታ፣ እቲ ዘተንስእ፣ እቲ ዘባራብር፣ እቲ ሓይሊ ዝህብ፣ ሃሌሉያ፣ እቲ ፍንሕንሕ ዘብል መንፈስ ኣብዚ ቦታ እዚ ስለ ዘሎ ኣመስግነካ ኣለኹ። እቲ ንክርስቶስ ካብ ምዉታት ዘተንስእ መንፈስ ኣብዚ ቦታ እዚ ስለ ዘሎ ኣመስግነካ ኣለኹ። እቲ ህይወት ዝህብ መንፈስ፣ ሃሌሉያ። መንፈስ ቅዱስ ተባረኽ። ናይ ኣቦይ መንፈስ ተባረኽ። ናይ ትንሳኤ መንፈስ ተባረኽ። ህይወት ዝህብ መንፈስ ተባረኽ። ሃሌሉያ፣ ጎይታ ተመስገን። ሃሌሉያ። ሓይሊ ጸልማት ዝገፍፍ መንፈስ። ሩባሻላድያ። ጎይታ የሱስ ክብሪ ይህበካ ኣለኹ። ኣብቲ መስቀል ኩሉ ዝኾንካለይ፣ ኣብቲ መስቀል ኩሉ ዝኾንካልና፣ ኩሉ ዕዳና ዝኸፈልካ ኢየሱስ ወዲ ህያው ኣምላኽ፣ ኩሉ ወዲእካ ኣብ የማን ኣቦ ዝተቐመጥካ ሊቀ ካህንና፣ ስብሓት ንስምካ ይኹን። እስከ ንሊቀ ካህንካ ክብሪ ሃቦ። ንሊቀ ካህንኪ ክብሪ ሃብዮ። ሃሌሉያ። ነቲ ዝግብኦ። ሃሌሉያ። ሊቀ ካህን፣ ሊቀ ካህን ስለኺ ዝማልድ ኣብ የማን ኣቦ ተቐሚጡ ዘሎ። ሃሌሉያ። ሃሌሉያ። ደመይ ባርዐ እናበለ ዝብል፣ ክትደኽሚ ከለኺ፣ ክትደክም ከለኻ፣ ክትወድቕ ከለኻ፣ ሓይልኻ ክጽንቀቕ ከሎ፣ ተስፋኻ ክጽንቀቕ ከሎ፣ ናብ ኣቦ ቀሪቡ እቲ ደመይ ባእ ዝብል ዝዛረብ ሊቀ ካህን። ሃሌሉያ፣ ሃሌሉያ። ወዲ ኣምላኽ ጎይታ እዩ። ኢየሱስ ጎይታ፣ ስምካ ይባረኽ። እግዚኣብሔር ኣምላኽ ዝተመስገነ ይኹን። ኣብ ዘለናዮ ደው ኢልና ከለና ንኽብሪ ቃል እግዚኣብሔር ሓደ ቃል ከነንብብ ኢና እሞ ካብኡ ንእሽተይ ጸሊና ክንቅመጥ ኢና። ክብሪ ኩሉ ንእግዚኣብሔር ኣምላኽ ይኹን። ሰላምታይ ደሓር ንኣምላኽ ክብሪ ምስ ሃብና ሰላምታ ከምጽእ እየ። እግዚኣብሔር ይባረኽ። ኢየሱስ ጎይታ እዩ። ኩላትና መጽሓፍ ቅዱስ ዝሓዝና ወይ ከዓኒ ኣብቲ ዘለና እግዚኣብሔር ይመስገን። ማቴዎስ ምዕራፍ 6 ፍቕዲ 9 ዓው ኢልና ክነንብቦ ኢና። እግዚኣብሔር ይመስገን። ሃሌሉያ። ኩላትና ኢና ነንብብ ዓው ኢልና። እስቲ ንምንባብ ክልተ ሰለስተ። ንስኻትኩም ተኣኽለና እያ ብኣ። እንደገና ግን ክንደግሞ ኢና። ጎይታ ይባርኩም። እግዚኣብሔር ኣቦ ነመስግነካ ኣለና ስለ ቃልካ። ቃልካ ሓይሊ ኣለዎ። ቃልካ ምልኪ ኣለዎ። ቃልካ ስልጣን ኣለዎ። ቃልካ ዝፈጥር ሓይሊ ኣለዎ። ሰማይን ምድርን ብቓልካ ፈጢርካዎ እግዚኣብሔር፣ ብዘይ ዓንዲ ኸዓ ደው ኣቢልካዮ፣ ክሳብ ሕጂ ኸዓ ጸኒዑ ነብር። ትብል እሞ ይኸውን፣ ትእዝዝ እሞ ይኸውን። ከም ቃልካ ወላ ሓደ የለን። ስለ ቃልካ ብቓልካ ነመስግነካ ኣለና። እግዚኣብሔር ኣቦ ክብሪ ንዓኻ ይኹን። ቃሉ ልኢኹ ኣሕወዮም ተባሂሉ ተጽሒፉ ኣሎ። ካብ ጉድጓድ ከኣኒ እግዚኣብሔር ይባረኽ፣ ኣናገፎም፣ ኣውፅኦም። ሎሚ በዚ ቃል እዚ እግዚኣብሔር ኣቦ ፈውሲ ስለ ዝኸውን ነመስግነካ። ሎሚ በዚ ቃል እዚ ካብ ዝኾነ ዓትዒቱ ሒዙና ዘሎ ጸልማት ምውጻእ ስለ ዝኸውን እመስግነካ ኣለኹ። ሎሚ በዚ ቃል እዚ ኣእምሮና ዘጸልመተ፣ ሓሳባትና ዘጸልመተ፣ ህይወትና ዘጸልመተ፣ መገድታትና ዘጸልመተ ብብርሃን ናይዚ ቃል እዚ ክስጎግ ስለ ዝኾነ ነመስግነካ ኣለና። ካብ ጉድጓድ እግዚኣብሔር ኣቦ ተናጊፍና ስለ ንወፅእ ክብሪ ኩሉ ተጠቕሊሉ ንዓኻ ይኹን። ጎይታ ነዚ ቃል እዚ ከም ቃልካ ብእምነት ክንቅበሎ ጸጋኻ ኣብ ልዕለና ይዕዘዝ። እግዚኣብሔር ብእምነት ስለ ዘይተቐበልዎ ኣይጠቕሞምን ተባሂሉ ከም እተጻሕፈ ኣይኹን ንዓና። ንሕና ግን መታን ክጠቕመና እግዚኣብሔር ኣቦ ብእምነት ንቓልካ ከም ቃልካ ንቕበሎ ኣለና። ስለ ሰማዕካና ተመስገን። ክብሪ ኩሉ ተጠቕሊሉ ንዓኻ ይኹን። ብጎይታ ብኢየሱስ ክርስቶስ ስም ጎይታ ኢየሱስ ይባርኽኩም። ኮፍ በሉ ዘለኹሞ፣ ኢየሱስ ጎይታ እዩ። ከመይ ትኾኑ ሕጂ? ኣምላኽ ይባረኽ። ነዊሕ ግዜ ኮይኑ ኣሎ፣ ሓደ ግዜ መፅእ ኣለኹ። እግዚኣብሔር ይባረኽ። ኩሉ ሰላም፣ ኩሉ ድሓን። ብሓቂ ንኣምላኸይ እመስግን። እንደገና እዚ ዕድል እዚ ከዓ ስለ ዝሃበኒ ደጊመ ክርእየኩም እግዚኣብሔር ይመስገን። ምሳኹም ኮይነ ሰማያዊ ማኣደይ ቋደስ ጸግኡ ዘብዝሓለይ ኣምላኽ እባርኾ፣ ሓይሊ ዝሃበኒ እባርኾ፣ ሎሚ ዘርኣየኒ እባርኾ፣ ናይ ሎሚ ሰብ ዝገበረኒ እባርኾ። ከምኡ ከዓ ንዓኻትኩም ሎሚ ክርእይዋ ደልዮም ዘይረኣይዋ ብዙሓት እዮም። ኣነ ንስኻትኩምን ግን ሎሚ ርኢናያ ጥራይ ዘይኮነስ ኣብ ቤቱ ከዓ ኣለና። ስቡሕ መኣዲ ንካፈል። ሎሚ ርኢናያ ጥራይ ዘይኮነስ ሰላም ብባህታ ውሽጥና ተመሊኡ ብምስጋና፣ ከም ብተይ ክንዘልል እውን ኣርፊድና። እግዚኣብሔር ዝተመስገነ ይኹን። ስለዚ ክብሪ ኩሉ ተጠቕሊሉ ይኹን። እግዚኣብሔር ይመስገን ስለቶም ባሮትኩም፣ ስለ ፓስተርን ስለ ሽማግለታትን ዝዕድል ዝሃቡን ንኣምላኽ መስግኖን ባርኾን። ንዓኻትኩም ከዓ ኣምላኽ ሰማይ ይባርኽኩም። ጎይታ ኣዕዚዙ ይባርኽኩም። እግዚኣብሔር ይመስገን። ክጽሊ ከለኹ እዚ ቃል እዚ እዩ ኣብ ልበይ መጺኡ። እግዚኣብሔር ይባርኽ። እዚ ደኣኒ ካብ ንእስነትና ጀሚርና ምናልባት ገለና መኽፈት ኣፍና ዝነበረ ቃል እንድዩ ጸሎት እንድዩ ክንብል ንኽእል እንዲና። ክንብል ንኽእል ኢና። ድዩ ግን ካልእ ሕቶ እዩ በሃል እንድዩ። እዚ ቃል እዚ ክንደይ ግዜ ኣንቢበዮ፣ ክንደይ ግዜ ኣጽኒዐዮ፣ ክንደይ ግዜ ምሂረዮ፣ ኩሉ ግዜ ሓድሽ እዩ። ኩሉ ግዜ ዘይረኣኽዎ ርኢ። እዚ ድዩ ኩሉ ግዜ ንጽልዮ ጸሎት ኢሉ የሰንብደኒ። እግዚኣብሔር ይመስገን። እግዚኣብሔር ይፈልጥ ንምንታይ ሎሚ ነዚ ጉባኤ እዚ ቃል እዚ ሂቡና ጎይታ። እግዚኣብሔር ዝተመስገነ ይኹን። ኣርእስትና መንግስቲ ኣምላኽ ኣብ ህይወትካ እዩ። መንግስቲ ኣምላኽ ኣብ ህይወት። መንግስቲ ኣምላኽ ኣብ ህይወት። መንግስቲ ኣምላኽ ኣብ ህይወትካ ከም ውልቅና እግዚኣብሔር ይባረክ። መንግስቲ ናይ መን? ናይ እግዚኣብሔር መንግስቲ። ኣብዚ ቦታ እዚ ክንሪኦ ከለና ሉቃስ እውን ጠቒስዎ ኣሎ ብፍሉይ መገዲ። ኣብዚ ከዓ ማቴዎስ እታ ከምዚ ኢልኩም ጸልዩ ትብል ሉቃስ ኣይምጽኣን እዩ። ኣብዚ ግን ማቴዎስ ይዛረበላ ኣሎ። ማቴዎስ ብዙሕ ብዛዕባ መንግስቲ ኣምላኽ ዝተዛረበ ሃዋርያ እዩ። ብዙሕ፣ ምኽንያቱ ናቱ ኦድየንስ ኣይሁድ ስለ ዝነበሩ፣ ተመልእኽቱ ንኣይሁዳውያን ስለ ዝነበረ፣ ኣይሁዳውያን ከዓኒ ንመንግስቲ ኣምላኽ ይጸባበይዋ ስለ ዝነበሩ፣ በቲ ዝርድኦም ቋንቋ ብዛዕባ መንግስቲ ኣምላኽ ብዙሕ ክዛረብ ንሪኦ ወይ ንሰምዖ። እግዚኣብሔር ዝተመስገነ ይኹን። ኣብዚ ቦታ እዚ ብዛዕባ እዚ ክዛረብ ከሎ ኢየሱስ ንደቀ መዛሙርቲ እዩ ከምዚ ኢልኩም ጸልዩ ዝብሎም ዘሎ። እዚ ቅድሚ ምባሉ ግን ኣብቲ ናይ ከረን ስብከት ዝብል ካብ ምዕራፍ 5 ጀሚሩ እንድዩ ዝዛረበሉ። 6 ከዓ ምስኡ፣ 7 ከዓ ምስኡ ኣብ ናይ ከረን ስብከት ዝኣተወ እዩ። ክንሪኦ ከለና ካብ ምዕራፍ 5 ፍቕዲ 1 ጀሚርካ እንድሕሪ ርኢናዮ ማቴዎስ ወንጌል፣ እንታይ እዩ ዝገብር? ብዙሓት ይስዕብዎ ከም ዝነበሩ፣ ኣሽሓት ሰብኡት ጥራይ ኣንስትን ቆልዑን ከይሓወስካ ኣስታት 5,000 ከም ዝነበሩ ይዛረብ ኣብቲ ምዕራፍ እቲ ማለት እዩ። እዞም ኩሎም ክስዕብዎ ጸኒሖም፣ በሊዖም፣ ሰትዮም፣ ገለ ኩሉ ኮይኑ፣ ኣሽሓት ህዝቢ እናሰዓብዎ እንጌራ ደልዮም፣ ፈውሲ ደልዮም፣ ኣሽሓት ህዝቢ ብዙሪኡ ከቢቦም እናሃለዉ ክጅምር ከሎ እንታይ ይብለና? ኣብ ደቀ መዛሙርቱ ዘወር ኢሉ ክብሎም ጀመረ ኢሉ ይጅምር ምዕራፍ 5። ማለት ብፍላይ እቲ መልእኽቲ ኣብቶም ደቂ መዛሙርቲ፣ ኣብቶም ሰዓብቱ፣ ኣብቶም ጽባሕ ብዙሕ ስራሕ ክሰርሑ ዘለዎም፣ ኣብቶም ጽባሕ ወንጌል ናብ ኣርባዕተ ማእዝን ከብጽሑ ዘለዎም፣ ክርስቶስ ክሰብኩ ዘለዎም፣ ኣብቶም እንጌራ ደልዮም ዝስዕብዎ ዘለዉ ዘይኮነሲ፣ ኣብቶም ንጽባሕ መልእኽቲ ወይ ከኣኒ ወንጌል ሒዞም ክኸዱ ዝግብኦም ሰባት፣ ደቀ መዛሙርቲ ብፍላይ ኣብኣቶም ገጹ ዘወር ኢሉ ክብሎም ጀመረ ይብለና። ንእግሪ መገደይ ክሓትት፣ ካበይኖት ግሩፕ ኢና? ካበይኖት ግሩፕ ኢና? ቤተ ክርስቲያን ንመጽእ ኢና፣ ሰንበት ሰንበት ንጽሊ ኢና፣ ቃል ኣምላኽ ንሰምዕ፣ ንዝምር፣ ነሸብሽብ፣ እወ። ግን ካብ ደቀ መዛሙርቲ ወገን ዲና፣ ካብ ሰዓብቲ ወገን ዲና፣ ወላስ ካብቶም እንጌራ ደልዮም ወይ ከኣ ፈውሲ ደልዮም ደድሕሪኡ ዝነበሩ? እዚ መልሲ ነንሕድሕድና ንርእስና ባዕልና ክንምልስ ክሓድገልኩም እየ። ኣበይ ናይ ግሩፕ መቐመጥኩማ ርእስኹም? ካብቶም ደልዮም ዝመጹ ዶ ወላስ ካብቶም ብሓቂ ዝስዕብዎ? እምበኣር እዚ ትምህርቲ እዚ ነቶም ናይ ሓቂ ዝስዕብዎ ንደቀ መዛሙርቲ እዩ ዝብሎም ዘሎ። እና ብዙሕ ክምህሮም ምስ ጸንሐ፣ ጥቕልል ብዝበለ መገዲ ናይ ክርስትያናዊ ኤቲካል ወይ ከኣኒ ስነ ምግባር ዘለዎ ህይወት እዩ ካብ ምዕራፍ 5 ጀሚሩ ዝዛረብ። እስከ በሉ፣ ስነ ምግባር። ዓው ኢልኩም ኣይሰማዕኩን። ንርእስኹም ኣስምዕዋ። ስነ ምግባር ዘለዎ ህይወት እዩ ዝምህሮም ዘሎ። ንመን? ንደቀ መዛሙርቱ። ንመን? ነቶም ሰዓብቱ። ንመን? ነቶም ጽባሕ ከፍርዩ፣ ከምኣቶም ዘፍርዩ። ከም ዝኾንካዮ ኢኻ ተፍሪ። ዘይኮንክዎ ከፍሪ ይክእልን እየ። ቀይዲ በታኽ እንተኾይነ ከምኡ እየ ከፍሪ። ወዲ መዝሙር እንድሕር ኮይነ ኸኣ ንዓይ ዝመስል እየ ዘፍሪ። ስለዚ ንዓታቶም፣ ኦራ ማስያን ዴላቦስያ። ኦ ሃሌሉያ! የሱስ ወዲ ኣምላኽ ጎይታ እዩ። እው የሱስ ጎይታ እዩ። ንዓኣቶም ዝመስሉ መታን ከፍርዩ እዩ ዝምህሮም ዘሎ። ብሩኻት፣ ናይ ተማሃራይ ልቢ ይሃበና ጎይታ። ሎሚ ይፈልጥ ኣለኹ የባላሽወና ኣሎ። ሓንቲ ዘይንፈልጥ ንፈልጥ ይመስለና። ከፍልጦም ጽባሕ ንዓኣቶም ዝመስሉ ወይ ከኣ ንክርስቶስ ዝመስሉ ደቀ መዛሙርቲ መታን ከፍርዩሉ ንዓታቶም እዩ ዝምህሮም ዘሎ። ሕጂ ቀሊል ኣይኮነን። እንታይ ኢለኩም ዓንተ ወይ ቅድም ኢለ? እንታይ ዓይነት ህይወት ኢለ? ስነ ምግባር ዘለዎ ህይወት እንድዩ ተዛሪቡ። ስነ ምግባር ዘለዎ ህይወት ክትነብር ቀሊል ኣይኮነን። ቀሊል ኣይኮነን። ኣብ ዓለም ኢና ስጋ ለቢስና ንመላለስ ኣለና። ዓለም ናታ ቅዲ ኣለዋ፣ ናታ ኣካይዳ ኣለዋ፣ ናታ ቋንቋ ኣለዋ። ስለዚ ኣብቲ ናታ እያ ትጎተካ ኩሉ ግዜ። ኣብዚ ኸኣ ጎይታ ዝዛረብ ዘሎ ብዛዕባ ኣብ መንግስቲ ኣምላኽ ክህሉ ዝግብኦ ኣካይዳ ወይ ከኣ ቅዲ ወይ ከኣ ሞዴል ናይ ህይወት፣ ስነ ምግባር ናይ ህይወት እዩ ክምህር ጸኒሑ፣ ክዛረብ ጸኒሑ። እዚ ምስ በለ ደቂ መዛሙርቱ ጸሎት መሃረና፣ ከመይ ጌርና ኢና ነዚ ኣብ ግብሪ ነውዕሎ መሃረና ኣይበልዎን። ከመይ ጌርና ኢና ንሰብኽ ኣይበልዎን። ከመይ ጌርና ኢና እዚ እቲ ንገብር፣ ከመይ ጌርና ኢና ንጽሊ፣ ጸሎት መሃረና። ስለዚ ጸሎት ትመሃሮ ኢኻ። ኣለኹም ዲኹም ምሳይ? ጸሎት ትመሃሮ ኢኻ። መጠን ዝተምሃርካ ኣጸላልያኻ ይቕይር። ኣብ ምምሃር እንታይ ኣሎ? ፍልጠት ምድላብ ኣሎ። ኣብ ምምሃር እንታይ ኣሎ? ኣእምሮ ምስፋሕ፣ ኣረኣእያ ምስፋሕ ኣሎ። ኣብ ፍልጠት ወይ ከዓ ኣብ ምምሃር እንታይ ኣሎ? ምልላይ ኣሎ። እቲ ቅዱስ ካብቲ ርኹስ ተለሊ፣ ፈሊኻ ትፈልጥ። ኩሉ ኣብ ምንታይ ዘሎ? ኣብ ምምሃር። እንተዘይተምሃርካ ኣይትፈልጥን ኢኻ ማለት እዩ። እንተዘይፈለጥካ ኸዓ በፂሑካ ብብዙሕ ነገር ኢኻ ትጎድል፣ ብብዙሕ ነገር። ስለዚ ፍልጠት መሃረና ኢሎሞ፣ I mean ጸሎት መሃረና ኢሎሞ። ሰዓት ኣይረኣኹን ክጅምር ከለኹ፣ ግን ጎይታ ይባርኽኩም። ጸሎት መሃረና እምበኣር ኢሉ፣ እስኻትኩምሲ ከምዚ ኢልኩም ደኣ ጸልዩ። መጀመርያ ነገር ከምዚ ኢልኩም ጸልዩ ክብል ከሎ፣ ጸልዩ ሓሳብ ኣይኮነን፣ ግስ እዩ፣ ትእዛዝ እዩ። ኮምፕሮማይዝ ዘይግበሮ፣ ዋጋ ዕዳጋ ዘይግበሮ እዩ ጸሎት። ማንም ይኹን ማንም ሓደ ኣማኒ ናይ ግድን ክጽሊ ኣለዎ። ጸልዩ ማለት ትእዛዝ እዩ። ኣብዚ ደኣ ኣምጺናዮ እቲ ትምህርትና ናይ ሎሚ ንሱ ስለ ዝኾነ እምበር፣ ኣብ ብዙሕ ቦታ እውን ካልእ ብዛዕባ ጸሎት ጸልዩ እናበለ ጎይታ ዝተዛረቦ ኣሎ። ብዙሕ ብዛዕባ ጸሎት ዝመሃሮ ኣሎ ወይ ዝሰበኾ። ስለዚ ጸሎት ክጥዕመካ ከሎ ትገብሮ ነገር ኣይኮነን፣ ወይ ኣብ ሽግር ኣብ ፈተና ምስ ኣተኻ ትገብሮ ነገር ኣይኮነን። ጸሎት ናይ ህይወትና ቅዲ ክኸውን፣ ላይፍ ስታይል ክኸውን ዝግብኦ ነገር እዩ። ኣብ ኩሉ ነገርና ብጸሎት ዝተሰነየ ክኸውን ናይ ግድን ይግባእ። ኣብ ውልቃዊ ህይወትና ይኹን፣ ኣብ ናብራ ይኹን፣ ኣብ ስራሕ ይኹን፣ ኣብ ኣገልግሎት ይኹን፣ ኣብ ማሕበር ይኹን፣ ብዘይ ጸሎት ሓይሊ የለን። ጸሎት ከዓ ዋጋ ዕዳጋ ዝግበሮ ነገር ኣይኮነን። ጸሎት ክጥዕመካ ከሎ ጥራይ ትገብሮ ነገር ኣይኮነን። ጸሎት እንታይ እዩ እንድሕር ኢልና፣ ጸሎት ምስ እግዚኣብሔር ምዝራብ። ብዙሕ ትርጉም፣ ሰፊሕ ትርጉም ክንህቦ ንኽእል ኢና ንጸሎት። ንዕኡ ክንዝርዝር ግን ሕጂ እቲ ግዜ እውን ኣይፈቕደልና። ጥቕልል ብዝበለ ግን ምስ ፈጣሪኻ፣ ምስ ደኳኒኻ፣ ምስቲ ጽባሕካ ዝፈልጥ፣ ምስቲ መወዳእታኻ ዝፈልጥ፣ ምስኡ ምዕላል ማለት እዩ። ምስኡ ምዝራብ ማለት እዩ። ምስቲ ዘይኮነ ነገርካ ገና ከይኮነ ከሎ ዝፈልጥ፣ ምስኡ ምዝራብ ማለት እዩ። ምስቲ ነገራት ክልውጥ ዝኽእል፣ ነገራት ከምቲ ዓንተወይ ዝበልናዮ፣ ነገራት ናይ ምልዋጥ ህይወት ዘይብሉ ህይወት ናይ ምሃብ፣ ዘይነበረ ኣብ ምንባር ናብ ምምጻእ፣ ዘሎ ኸዓ ከም ዘይነበረ ናይ ምግባር ሓይሊ ተኽእሎ ዘለዎ ምስኡ ምዝራብ ማለት እዩ ጸሎት ማለት። ምስኡ ምዕላል ማለት እዩ። ምስኡ እህን ምህን ምባል ማለት እዩ ጸሎት። ግዜ ከይወሰነካ፣ ስፍራ ከይወሰነካ፣ ኩነታት ከይወሰነካ፣ ዝያዳ ኩሉ ንዕኡ ክትደሊ። ናይ ጸሎት ትርጉም ወይ ከዓ ናይ ጸሎት እንታይነት ብዝግባእ ስለ ዘይተረድኣና ኢና ከምቲ ዝግባእ ዘይንጽሊ። ኣብ ጸሎት ዘሎ ሓይሊ፣ ቃል እግዚኣብሔር እንታይ ይብለና? ጸሎት ጻድቕ ብግብራ ብዙሕ ተስልጥ ኢልዋ። እግዚኣብሔር ይመስገን። ምስላጥ ጥራይ ኣይኮነን፣ ብዝሒ ኣለዎ ነቲ ምስላጥ። ምስላጥ እንታይ ማለት እዩ? ነገርካ ክጽብቐልካ ከሎ፣ ኣብ ሓዳርካ ምጽባቕ፣ ኣብ ውሉድካ ምጽባቕ፣ ኣብ ኣገልግሎትካ ምጽባቕ፣ ኣብዚ ምጽባቕ፣ ኣብ ኩሉ ኮታ ዕዉት ህይወት ክትነብር ጸሎት የድልየካ። ዕዉት ህይወት ክትነብር ክብል ከለኹ ኩሉ ነገር ጽቡቕ ይኸደልካ ማለት ኣይኮነን። ኣብ ዓለም ኢና መከራ ኣለና፣ እዚ ጽሑፍ እዩ። ግን ንዝመጸካ መከራ ትጸቕጦ እምበር ኣይጸቕጠካን እዩ። ልዕሊ እቲ መከራ ጸብለል ኢልካ ትኸይድ ወይ ከዓ ከምዚ ኢልካ እናረኣኻ ትስሕቆ ነቲ መከራ። መዓስ ብጸሎት ክትብርትዕ ከለኻ ተብክዮ እምበር ኣየብክየካን እዩ መከራ። ትስሕቀሉ ነቲ ከጥፍኣካ ዝመጸ፣ ንዓይ ከተጥፍእ መጺኻ ኢልካ ካዕ ኢልካ ትስሕቕ፣ ሓፊሩ ይኸይድ። ጸሎት እሱ ይገብር። ጸሎት ዝጽሊ ሰብ ክሳዱ ኣየድንንን እዩ። ዝጽሊ ሰብ ኣይበክን እዩ። ዝጽሊ ሰብ ብነገራት ኣይሰዓርን እዩ። ዝጽሊ ሰብ ኣየጉረምርምን እዩ። ዝጽሊ ሰብ ዓቕሊ ኣየጽብብን እዩ። ዝጽሊ ሰብ ምስ ኣምላኽ ኣይማረርን እዩ። ቁርጽ ቁርጽ እናበልክዎ ክኸይድ እየ፣ መታን ቁሩብ ኣብቲ ክበጽሖ ዝደለኹ ክበጽሕ። እንታይ ግን ዝብል ዘለኹ፣ ጸሎት ሓይሊ። ብኻልእ ኣዘራርባ ጸሎት ሓይሊ እንድሕር ኣልይዎ ዘይምጽላይ ከዓ እንታይ ማለት እዩ? ሓይሊ የለን። ስለዚ ክንደክም ከለና፣ ነገራት ክባላሾ ከሎ፣ ዓቕልና ክነጽብብ ከለና ምጽላይ ይጎድል ኣሎ። ተስፋ ክንቆርጽ ከለና ምጽላይ ይጎድል ኣሎ። ብጣዕሚ ዘሕዝን ነገር፣ ብዙሕ ግዜ ኣብ ብዙሕ ኣብዚ ኣሎ ድዩ የለን ኣይፈልጥን እዩ፣ ግን ኣብ ብዙሕ ማሕበር እንታይ እዩ ዝበሃል ኣሎ? ናይ ጸሎት ጉጅለ። ኣብ መጽሓፍ ቅዱስ ጸሎት ኩሉ እዩ ክጽሊ ዝግብኦ። ጉጅለ ኢልካ የለን ብጸሎት። ኣብ ገለ ቦታ ከዓ ደቂ ኣንስትዮ ጥራይ ናይ ጸሎት ሕብረት ተባሂለን ክበሃል ሰሚዐ ኣለኹ። ኣሓትና ከዓኒ ናይ ጸሎት ፕሮግራም ኣለወን እሞ ኣቱም ኣሕዋት ንስኻትኩም እውን ተሰዓብኩም መን ጽቡቕ እዩ ዶ? ጽቡቕ እዩ። ክስዕብዎን እምበር ኣለዎም። ጸሎት ንኹሉ እዩ። ንዓኣ ጥራይ ኣይኮነን፣ ንዓኻ እውን እዩ። ኩላትና ክንጽሊ ኣለና። ስለዚ ኣብዚ እንታይ ይብል ኣሎ? ከምዚ ኢልኩም ጸልዩ። ኣብቲ ሕመረት ናይ መልእኽተይ ክኣቱ። እንታይ ይበሉ ኢሉ? ብምንታይ ጀምሩ ኢሉ? ኣብ ሰማይ ትነብር ኣቦና። ጸሎት ትምህርቲ ዘድልዮ እምበኣር ነዚ እዩ። ንመን ኢኻ ትጽልዩ ኣብዚ ዘርኢ ዘሎ? እቲ መደረ ምስ መን እዩ ክኸውን ዘለዎ? ምስቲ ኣብ ሰማይ ዘሎ ኣቦኻ። ትፈልጦ ዲኻ? መን እዩ ኣቦኻ? ኣቱም ብሩኻት፣ ደፊርኪ ኣይትበሉን እምበር፣ እንድዒ ክንድዚኣ እውን ኣይንፈልጦን ኢና ንጎይታ። ኣይንፈልጦን ኢና። ኣቦ እዩ እግዚኣብሔር። ወላዲ ማለት እዩ ኣቦ ማለት። ኣቦ ማለት ሓብሓቢ ማለት እዩ። ኣቦ ማለት ኣላይ ማለት እዩ። ኣቦ ማለት ናባይ ማለት እዩ። ኣቦ ማለት ዘምስል፣ ዘብጽሕ፣ ዝቐጽዕ፣ ዝመክር ኣቦ። እንታይ እሞ ክብሎ እዩ ናይ ኣቦ? ብዙሓት ግን ኣብዚ ዕጢጢ ዕንይኒ እናበልና ክንዓቢ ከለና ንርእዮም ኣቦታት ብኦኦም ንመዝኖ ናይ እግዚኣብሔር ኣቦነት። ከምኡ ግን ኣይኮነን። ኣብ ሰማይ ዘሎ ኣቦና ግን ፍልይ ዝበለ እዩ። ብዛዕባኡ ብዙሕ ክኣቱ ይክእልን እዩ። ሕጂ ከይድኩም ኣጽንዕዎ። ኣቦ እንታይ ይገብር? ተምሃርዎ። ቁሩብ ግን ክዛረብ። እዚ ኣብ ሰማይ ዘሎ ኣቦ ዝበሃል ዘሎ ከምዚ ኢልኩም ጸልዩ። ስለዚ ጸሎትካ ምስ መን ምዝራብ እዩ? መደረ እዩ ኢልናዮ። ጸሎት ምስ መን? ምስ እግዚኣብሔር፣ ምስቲ ኣቦ። መን እዩ እግዚኣብሔር? ሃሌሉያ። ኢየሱስ ወዲ ህያው ኣምላኽ ጎይታ እዩ። ኣቦ ኸዓ ሰማይን ምድርን ዝፈጠረ እግዚኣብሔር እዩ። ኣቦ ኸዓ ኣብ ልዕሊ ኩሉ ምልክን ስልጣንን ዘለዎ ኣምላኽ እዩ። ኣቦ ኸዓ ብቓሉ ናይ ምግባር ስልጣን ዘለዎ፣ ናይ ምፍጣር ስልጣን ዘለዎ፣ ዘይነበረ ህሉው ናይ ምግባር፣ ዘሎ ኸዓ ናይ ምጥፋእ ሓይሊ፣ ስልጣን፣ ምልኪ፣ መዝነት ዘለዎ ኣቦኻ። ውይ፣ ኣይሰማዕኩምንን፣ ኣይሰማዕኩምንን። ሓደ ካባኻትኩም ፕሬዚደንት እንተበልክዎ እኳ ከይዓቢ፣ ዓብዪ ስልጣን ዘለዎ ኣብ ቤተ መንግስቲ ኣቦኹም እንተዝኸውን፣ ውይ፣ መን ክኽእለኩም? መን ክኽእለኩም? መጀመርያ ኣብዚ ኮፍ ኣይምበልኩምን። ወዲ ክስቶ እንዲ ኣቤት ትዕቢት፣ ዕብይ ዝበለ ሽመት ዘለዎ፣ ገንዘብ ዘለዎ ኣቦ። ፕሬዚደንት ግደፍዎ፣ ወዲ ፕሬዚደንት ኣይሕሰብን ከማን ኣብዚ ክመጽእ። እግዚኣብሔር ኣቦኻታ ኩሉ ብርኪ ዝንብርከኸሉ፣ ኩሉ ልሳን ጎይታ፣ ጎይታ፣ ጎይታ ዝብለሉ፣ ኣታ ድኻ ኣይኮንካን፣ ኣታ ህዝቢ ተደንግጽ ኣይኮንካን፣ ህዝቢ ምስኪን ኣይኮንካን ይብለካ ኣለኹ። ኢየሱስ ወዲ ህያው ኣምላኽ ጎይታ እዩ። ኣቦና ኢየሱስ ጎይታ እዩ። ሃሌሉያ። እኔ ናታትኩም ኣይፈልጥን፣ ኣነ ግን ኣቦ ኣለኒ። ወዲ ኣምላኽ ጎይታ እዩ። ደው ዘብል ኣቦ ኣለኒ፣ ዝሕብሕብ ኣቦ ኣለኒ፣ ዝናቢ ኣቦ ኣለኒ፣ ደው ዘብል ኣቦ ኣለኒ፣ ዝመልእ ኣቦ ኣለኒ። ኣብ ዘለኽዎ ክበጽሕ ዝገበረኒ ኣቦ እዩ። ሃሌሉያ። ደው ክብል ዝገበረኒ ኣቦ እዩ። ወዲ ኣምላኽ ጎይታ እዩ። ክንደይ ነገራት ሓሊፈ ክሰግር ዝገበረኒ ኣቦ እዩ። እቲ ኩሉ ዝኽእል፣ እቲ መላኺ፣ እቲ ስልጡን። ሃሌሉያ። ዓንተቦይ ይዝምሩሉ ነይሮም ዕቤት እግዚኣብሔር። እሱ ማለት ኣቦኻ እዩ። ትፈልጦ ዲኻ ኣይትፈልጦን ግን እሱ ካልእ ሕቶ እዩ። ሎሚ እግዚኣብሔር ኣዒንትና ይኽፈት። ኣቦና ክንፈልጥ። ውሉድ ኣምላኽ። ሃሌሉያ። ሰማይ ምድሪ ዝፈጠረ ኣቦ እናሃለወካስ ምስኪንኪን ክሳድካ ድኒንካ ምኻድ፣ ቀልባዕባዕ ንኻልኦት ክትርኢ፣ ኢድ ካልኦት ክትጥምት፣ ሂቦምኒ ኣይሃቡንን፣ ገይሮምለይ ኣይገበሩለይን፣ ጽቡቕ ሪኦምኒ ጽቡቕ ኣይረኣዩንን፣ ገጾም ከምዚ ገይሮም፣ ማይ ሎርድ። ኣእዳዉ ዘርጊሑ ዝጽበ ኣቦ እናሃለወካ። መንፈስ እግዚኣብሔር ከምዚ ይብለኒ ኣሎ። ብዙሓት ኣሕዋት ኣለኹም ሎሚ ኣብዚ ቦታ። ጎይታ ዝብለኒ ዘሎ እየ ዝብለኩም ዘለኹ። ዘይገበሩለይ ኢልኩም ምስ ሰባት ዝተቐያየምኩም፣ ወይ ከዓኒ ከምቲ ዝተጸበኹሞ ካብኣቶም ስለ ዘይረኸብኩም ውሽጥኹም ዝተጎድአ ሰባት ኣሎ። ጎይታ እንታይ ይብል ኣሎ? እንተ ትፈልጡንስ ብኻልኦት ኣይምተጎዳእኩምን ንብለኩም ኣሎ መንፈስ እግዚኣብሔር። ነቲ ሰማያዊ ኣቦኹም እንተ ትፈልጡስ ግዳይ ብስጋን ደምን ልብኹም ኣይምተጎድአን ይብል ኣሎ ጎይታ። ሎሚ ብጎይታ ብኢየሱስ ክርስቶስ ስም ኣዒንቲ ካብ ሰብ ምልዓል ይኹን። ብጎይታ ብኢየሱስ ክርስቶስ ስም ረድኤት ካብቲ ሰማይን ምድርን ዝፈጠረ ካብ እግዚኣብሔር እዩ። ብሩኻት፣ ረድኤትኩም ካብ እግዚኣብሔር እዩ እብል ኣለኹ። ረድኤትኩም ካብ እግዚኣብሔር፣ ካብቲ ኣብ ሰማይ ዘሎ ኣቦኹም፣ ካብቲ ንጉስ፣ ካብቲ መላኺ፣ ካብቲ ከኣሊ፣ ካብቲ ኩሉ ናቱ ዝኾነ። ሓደ ግዜ ሓደ ኣገልጋሊ ከምዚ ገይሩ፣ ናይ ሓቂ እዩ፣ ኣብ ኢትዮጵያ ጾምን ጸሎትን ኣብ ሆቴል እዩ ነይሩ። ጾምን ጸሎትን ቀንዩ ክምገብ ገንዘብ ኣይነበሮን፣ ምግቢ ኸ ኣይነበሮን። ደሓር ብመስኮት ይጥምት ነይሩ። ጎይታ ኢልዎ፣ "ሰማይን ምድርን ናተይ ኢልካ ሙሽ?" ኢልዎ። "እወ።" "እሞ ታብቲ ዘላ ሬስቶራንት ናትካ ድያ?" ኢልዎ። "እወ ናተይ።" ጠሚ "እወ" ኢልዎ። ሕጂ ናብታ ንእሽተይ፣ ንኣሽቱ ሬስቶራንትታት ገጹ እዩ ዝጥምት ነይሩ። በቲ ኸዓ ዓብዪ ሆቴል ነይሩ። እቲ ብቲ ዘሎ ዓብዪ ሆቴል ከ እሱ እውን ናተይ። እዚ ምስ ሰምዐ በቃ ብእምነት ክዳኑ ተኸዳዲኑ ከይዱ ሆቴል። ዝበለጸ ምግቢ ኣዚዙ በሊዑ ሰትዩ ጸጊቡ፣ ጸጊቡ ምስ ወደአ ወይተር ናብኡ ገጹ ክመጽእ ርእይዎ። ሰብ እንድዩ ነፍሲ እተው ነፍሲ ውፅእ ኮይና። ሕጂ ሰንቢዱ ይመጽእ ኣሎ ገንዘብ ክብለኒ ኢሉ በቃ፣ "ይቅርታ ጌታዬ" ኢልዎ። "ምን ነበር?" ኢልዎ ከምዚ ኢሉ። አይ ሂሳቡ ተከፍሏል፣ አውቄያለሁ፣ አውቄያለሁ። ኢየሱስ ወዲ ጎይታ እዩ። ከመይ ኣይፈልጥን ይገብር እዩ ግን እብለኩም ኣለኹ። ክንደይ ኣብ ህይወተይ ዝኾኖ እንተዝነግረኩም ውዒልና ክንሓድር ኢና፣ ክንቀኒ ኢና። ዝጠዓምክዎ ግን እዛረብ ኣለኹ። ይገብር እዩ እግዚኣብሔር። ሓደስ ንእመኖ ጥራይ ክሰግር። ኣብ ሰማይ ትነብር ኣቦና፣ ስምካ ይቀደስ። ከምኡ ኢልኩም ጸልዩ እዩ ዝብል ዘሎ። እዚ እንታይ እዩ? ሞዴል ናይ ጸሎት እዩ ዘርእየና ዘሎ። ይምህረና እዩ ዘሎ። ከምዚ ማለት ዘመልክት እዩ። ከምዚ ሓባሪ እዩ። ከምዛ ክዳን እዚኣ ኣላትኒ እንድሕሪ ኢለ ይሕብር እየ ዘለኹ፣ ነዚኣ ትመስል ክዳን ከም ዘላትኒ። ስለዚ ከምዚ ኢልኩም ጸልዩ ክብል ከሎ ይሕብር እዩ ዘሎ። የርእየና እዩ ዘሎ። መገዲ እዩ ዝሕብር ዘሎ ናይ ጸሎትና ወይ ኣጸላልያ። ስለዚ ከምዚ ዓይነት ፓተርን ወይ ከዓ ቅዲ ዘለዎ ክኸውን ጸሎትና እዩ ዝዛረብ ዘሎ። ሕጂ እንታይ ኢልዎ? ስምካ ይቀደስ። ኣየናይ ስሙ? ክንደይ ስም እግዚኣብሔር ማእለያ ዘይብሉ። ኣቦታት ኣብ ብሉይ ኪዳን ክንሪኦ ከለና ከከምቲ ዝተገለጸሎም ስም ይህብዎ ነይሮም። ከከምቲ ኩነታት ከዓ ኣነ ከምዚ እየ ኢሉ ይብሎም ነይሩ። ንኣብርሃም ኣነ እቲ ኩሉ ዝኽእል እየ ኢልዎ። ክብሪ ንኣምላኽ ይኹን። ንሙሴ ኣነ እቲ ዘለኹ እየ ዘለኹ ኢልዎ። እግዚኣብሔር ይባረኽ። ዝነብር ንዘለኣለም ኣምላኽኪ ኣነ እቲ ዘለኹ እየ ይብለኪ ኣሎ እግዚኣብሔር። ኣነ እቲ ዘለኹ እየ። ኣነ እቲ ዘለኹ እየ። ነገራት ፋሕ ብትን ኢሉ ዘሎ ከዐርዮ ኣነ እኽእል እየ ይብለኪ ኣሎ እግዚኣብሔር። ዝተበተነ ነገርኪ የዐሪ ኣሎ እግዚኣብሔር። መትሓዚ ዝሰኣንክሉ፣ መቋፀሪ ዝሰኣንክሉ፣ በዚ እንተሓዝኪ በዚ ዝብጠስ፣ በዚ እንተሓዝኪ ዝብለኪ ዘሎ ኢደይ ክትኣትያ ናብኡ ብለኪ ኣሎ እግዚኣብሔር። ኣጻብዕተይ ጣልቃ ክትኣትያ ከደንቐኪ እዩ እግዚኣብሔር። እዛ ዓመት እዚኣ ከይተወደአት እግዚኣብሔር ብምድናቕ ከደንቐኪ እዩ። እግዚኣብሔር ዝተመስገነ ይኹን። እግዚኣብሔር ይባረኽ። እቲ ኩሉ እቲ ዘለኹ እየ ዘለኹ፣ ትማሊ ብነቢያት ዝሰርሐ፣ ትማሊ ብበዓል ኣብርሃም፣ ይስሐቅ፣ ያዕቆብ ዝሰርሐ፣ ብሃዋርያ ዝሰርሐ፣ ሎሚ ኸዓ ኣይኣረገን። ሎሚ ኸዓ ኣሎ። ሎሚ ኸዓ ከምቲ ናይ ትማሊ ክገብር ይኽእል እዩ። ሎሚ ኸዓ ከምቲ ናይ ትማሊ ህይወት ክዘርእ ይኽእል እዩ። ሎሚ ኸዓ ከምቲ ናይ ትማሊ ኣልዓዛር ካብ ምዉታት ከተንስእ ይኽእል እዩ። ሎሚ እውን ንዝሞተ ነገር ከተንስእ ይኽእል እዩ። ዝሞተ ነገር ከተንስእ ይኽእል እዩ እግዚኣብሔር። ብኻልእ ኣዘራርባ ተስፋ ዝተቐብጾ ነገር፣ ኣይከኣልን እዩ ዝተባህለ ነገር እንታይ ምዃኑ ይፈልጥን፣ ግን ኣይከኣልን እዩ ይከኣል ክገብሮ ይብለኩም ኣሎ ጎይታ። ስሙ ይባረኽ። ኣይከኣልን ይከኣል ዝገብር ኣምላኽ እዩ። እግዚኣብሔር ይባረኽ። ስለዚ እቲ ዘለኹ እየ፣ ሕጂ እውን ዘሎ የሱስ ክርስቶስ ኢልዎ ናይ ዕብራውያን ጸሓፊ፣ ትማልን ሎምን ንዘለኣለም ክብሪ ኩሉ ንኣምላኽ ይኹን። ንሱ እዩ፣ ኣይልወጥን እዩ። ትማሊ ታሪኽ ዝገበረ ሎሚ ኸዓ ክገብር እዩ፣ ጽባሕ ከዓ ክገብር እዩ። ከምኡ እናበልኩ እየ ዝሕዞ ኣነ ንጎይታ። ከምዚ ኢልኩም ጸልዩ ኢልካ እንዲኻ። እስኻ ብኣብርሃም ከምዚ ጌርካ፣ እሞ ኸዓ ኣብ ብሉይ ኪዳን፣ ብነቢያት ከምዚ ጌርካ፣ እሞ ኸዓ ኣብ ብሉይ ኪዳን። ሎሚ እንታይ ምኽንያት ኣለካ ዘይትሰርሓሉ እየ ዝብሎ ንጎይታ። ስለ ቃለይ እዘዙኒ፣ ስለ ግብርታተይ እንድዩ ዝብል። እግዚኣብሔር ይመስገን። ስለዚ ዘለኹ እየ ዘለኹ ካብ በልካ፣ ሎሚ ኸዓ ክርእየካ ደልየ እየ ዝብሎ ንጎይታ። ኢሉኒ እዩ ከምኡ። ብቓሉ ኢካ ትሕዞ ንጎይታ። ጸሎት ማለት ብቓሉ ንእግዚኣብሔር ምሓዝ ማለት እዩ። ስለዚ ስምካ ማእለያ ዘይብሉ ስም ናይ እግዚኣብሔር፣ ዕቤቱ ዝነግር ስም ኣሎ፣ ክብሩ ዝነግር ስም ኣለዎ፣ ኣሰራርሕኡ ዝነግር ስም ኣለዎ፣ መገድታቱ ኮታ እንታይ እሞ ክብል እየ። ስለዚ ነዚ ስም እዚ ኣብቲ ዲቴይል ክኣቱ ስለ ዘይክእል፣ ኣዝዩ ብዙሕ ስለ ዝኾነ፣ ነዚ ስም እዚ ግን እንታይ ግበርዎ ኢልዎ? ስምካ ይቀደስ ማለት ይኽበር። እቲ ናይ እንግሊዝኛ "Hallowed be thy name." በቃ ፍሉይ እዩ ስምካ። ቅዱስ ማለት ዝተፈለየ፣ ካብ ኩሉ ኣስማት ዝተፈለየ። እንታይ ኢና ንርኢ ዘለና ኣብዚ? ቅድሚ ምልማንካሲ ኣሞጋግሶ፣ ቅድሚ ግበረለይሲ ልዕል ልዕል ኣብሎ፣ ቅድሚ ቅድሚ ሃበኒ እባ ከማኻ ዝመስል የለን በሎ። እዚ እምበር ተባላሽዩ ቅድሚ ምባልካ፣ ኣታ እዚ ንዓኻ ቀሊል እንድዩ፣ ንስኻ እኮ ዓብዪ ኢኻ በሎ። ኣደናንቆ። እግዚኣብሔር ዝተመስገነ ይኹን። ነገርካ ከም ዘለዎ ኮፍ ኣብል እሞ፣ ነቲ ነገርካ እናረኣኻ፣ እስኻን እዝን ብዙሕ ግዜ ምስ ነገራትና ነወዳድሮ እሞ፣ ንነገራትና የዕቢና ንርእዮ ካብኡ። ከመይ ጌርኪ እንድሕር ኢልኩምኒ፣ እወ፣ ጭንቕ ኢልና እታ ጎይታ ክንብሎ ከለና፣ ንዕኡ ነቲ ነገራትና ማግኒፋይ ንገብሮ ኣለና ማለት እዩ። ነቲ ዘለናዮ ኩነታት። ሓደ ሓደ ግዜ ወላ ጽቡቕ ነገር እውን እንተኾነ፣ በቃ ዓብዪ ቦታ ንህቦ። ዓብዪ ቦታ ግን ንዕኡ እዩ። ቀድስዎ፣ ልዕል ኣብልዎ ስሙ ይብለና ኣሎ። መዓስ? ኣብ ኩሉ ኩነታት ክትጽሊ ከለኻ ብኡ ኢኻ ትጅምር እዩ ዝብለና ዘሎ። ካልእ ኣሎ ዝስዕብ ኣብ ታሕቲ፣ ግን ስምካ ይቀደስ በሎ። ብኻልእ ኣዘራርባ ስሙ ልዕል ልዕል ኣብልዎ፣ ማግኒፋይ ግበርዎ ንስሙ። ንስኻ ዓብዪ ኣምላኽ ኢኻ፣ ንስኻ ከኣሊ ኣምላኽ ኢኻ። ሓደ ግዜ፣ ቀደም እዩ፣ እንድሕሪ ትዝክሩ ኮይንኩም፣ ዝበዝሕ ኣብ ኢትዮጵያ ስለ ዝነበርኩ፣ ኣብ ኤሪትራ እውን ነይሩ ኸውን እዩ ከምኡ። እዞም ዝደርፉ ወይ ገለ መጺኦም ይዛረቡ፣ እከለ ወዲ እከለ እናበሉ ሽዑ ይፍለጡኻ ኣይፍለጡኻ፣ ግን ልዕል ልዕል ስለ ዘበሉኻ ዘይኮንካዮ እናለጠፉ ጁባኻ እናውጻእኻ ሽዑ ትልጥፍ፣ ትልጥፍ። ዘይትፈልጦም፣ ዘይፈልጡኻ። እንታይ ስለ ዝገበሩ? ልዕል ልዕል ስለ ዘበሉኻ። ምስ በዓል ቤተይ ኣብ ሓደ ቦታ ኸይድና፣ ስቕ ኢልና ወጻኢስ፣ ኣዝማሪታት ነይሮም ኣብኡ፣ ኣብኡ ሻሂ ንሰቲ ነይርና፣ መጺኦም በቃ ክብልዎ ጀሚሮም። ኣይፈልጥዎን እዩ፣ ሽሙ ከማን ኣይፈልጡን እዮም። ኣታ እስኻ ከምዚ እንዲኻ፣ ከምዚ እንዲኻ፣ ከምዚ እንዲኻ። ሸርፊ ደለኪ ኣብቲ ቦርሳኺ ኢሉኒ። ኣለኒ እኮ የብለይን ኢለዮ። እንታይ ትፈልጦም እንተበልኮ፣ ከምዚ እናበሉ እሞ ስቕ ክብሎም። ሰባት፣ እግዚኣብሔር ከ ዝኾኖ ኢኻ ትብሎ ዘለኻ፣ ዘይኮኖ ኣይኮነን። እኳ ደኣ ካብቲ ትብሎ ንላዕሊ እዩ እግዚኣብሔር። ንእግዚኣብሔርማ እቲ ዝኾኖ ክንብሎ ኣይንኽእልን ኢና። ኣነ ንስኻትኩምን፣ ኣረ ወላ ሓደ እውን ካልእ፣ እቲ ጽሑፍ፣ እቲ መጽሓፍ ቅዱስ ብምሉኡ እውን ክገልጾ ኣይክእልን እዩ ንእግዚኣብሔር። ክንዮ ምግላጽና እዩ እግዚኣብሔር። ግን በታ ዘላትና፣ በታ ዝተረዳኣትና ግን፣ እስኻ ዓብዪ እግዚኣብሔር እናበልና ልዕል ልዕል ከነብሎ ከለና፣ ሰብ እኳ ጅብኡ ሃሰስ ካብ በለ፣ እግዚኣብሔር ደኣ ክሳዕ ክንደይ ኢዱ ዘይዝርግሐ። እግዚኣብሔር ይባረኽ። ፈሊጥካዮ ኣለኻ ማለት እኮ እዩ ኣምላኽካ። ስለዚ ነዚ ስም እዚ እንታይ ግበርዎ? ቀድስዎ። ክሰግር። ስምካ ይቀደስ፣ እታ ዋና ክኣቱ ሕጂ። መንግስትኻ ትምጻእ። ኣበይ ዶ ኸይዳ እያ? መንግስትኻ ትምጻእ። መንግስቲ እንታይ ማለት እዩ? መንግስቲ ግዝኣት እዩ። መንግስቲ ማለት ኣብ ትሕቲ ቁጽጽር ናይ ሓደ ኣካል ምዃን ማለት እዩ። ዝቋጻጸር፣ ዝመልኽ፣ ሕጊ ዘለዎ፣ ስርዓት ዘለዎ፣ ዝእዝዝ፣ ከምቲ ዝኣዘዞ ምስ ዘይትገብር ናይ ምቕጻዕ ተኽእሎ ዘለዎ መንግስቲ ማለት። ሕጊ ዘውፅእ፣ ነቲ ሕጊ ከዓኒ ከተተግብሮ ዝፅበየካ፣ ነቲ ሕጊ ምስ ዘይተተግብሮ ከዓ ቅፅዓት ዝህብ መንግስቲ። ኣብዚ ሃገር እዚ ክሳዕ ዘለና፣ ኣብ ኣሜሪካ ማለት እዩ፣ ብምንታይ ኢና ተቐይድና ዘለና? ብመንግስቲ ናይ ኣሜሪካ ስርዓት ሕጊ። ናይ ሃይወይ፣ ናይ DMV ናቱ ዝኾነ ሕጊ ኣለዎ። እዚ ኩሉ ኮታ ነናቱ ሕጊ ኣለዎ ኣብ ትሕቲ እዚ መንግስቲ። ናይ ግድን ከኣ ክትፈጽሞ ኣለካ። ሓደ ኣብነት ክበኩም፣ እንታይ ኢለ ክጅምር ከለኹ፣ መሃረና። ስለዚ ክንመሃር ከድልየና እዩ ክንጽሊ። መታን ክንፈልጥ። መኪና ትዝውሩ ሰባት ናይ ትራፊክ ሕጊ ጥሒስኩም ተኸሲስኩም ፍርዲ ቤት ከይድኩም፣ ስለምንታይ ጥሒስካ ምስ ትበሃል ኣይፈለጥክዎን እንድሕር ኢልካ ሓራ ዶ ትወፅእ? መልሱለይ እባ። ትወፅእ ዲኻ? ፍለጦ ይትፍለጦ ከተተግብሮ ኣለካ። እንድሕር ዘይፈለጥካዮ እሞ እንድሕር ዘይተግበርካዮ ምኽንያት ኣይከውንን እዩ። እንታይ ኢኻ ትቕበል? እቲ ግቡእ መቕጻዕቲ። ኣብ መንግስቲ እግዚኣብሔር ከዓ ካብዚ ዝተፈለየ ኣይኮነን። ነቲ ሕጊ ምፍላጥ ናተይን ናትኩምን ግደ እዩ። ብጽሑፍ ኣቕሚጡልና ኣሎ። እቲ ዝደልዮን ዘይደልዮን፣ ዝኸብረሉን ዘይከብረሉን፣ ናቱን ዘይናቱን ኣቕሚጡ። ስለዚ ናይ ግድን ኣብዚ መንግስቲ እዚ እንታይ እዩ ሕጊ ዘሎ? ቅጥዒ ኣለዎ። ከምቲ ክንጅምር ከለና ዝበልኩ፣ ካብ ምዕራፍ 5 ጀሚሩ ንደቀ መዛሙርቱ ቅድሚ እዚ መንግስቲ እዚ ኢሉ ምዝራቡ ሕግታት እዩ ነጊሩ። ከምዚ ግበሩ፣ ከምቲ ግን ኣይትግበሩ፣ ከምዚ ኩኑ፣ ከምቲ ግን ኣይትኹኑ። ኩላ ታብኣ ዘላ ቁሩብ ፔጅስ እዩ። ንፈልጣ ዲና? ንስዕባ ዲና? ግን ሕጊ እያ። ዋጋ ዕዳጋ ዘይግበረላ፣ ኣይፈለጥኩን ኢልና ከነምልጠላ ዘይንኽእል። ይጽበየና እዩ ነቲ ጠለብ ክንፍጽሞ። መንግስቲ ክበሃል ከሎ ኩሉ ግዜ መንግስቲ ናቱ ስርዓት ኣለዎ፣ ናቱ ካይዳ ኣለዎ። እቲ ዝገርም ወላ ኣብ መንግስቲ እዛ ዓለም እዚኣ ክንሪኦ ከለና ሓደ መንግስቲ ሓሊፉ ካልእ መንግስቲ፣ ሓደ ፕሬዚደንት ሓሊፉ ካልእ ክትካእ ከሎ ብምሉእ ካቢኔ ናቱ እንታይ ይገብር? ይቕይር። ኣሰራርሓ ይቕይር፣ ሕግታት ይቕይር። ከምቲ ንዕኡ ባህ ዘበሎ ገይሩ ነገራት ይቀያየር። ክጥለብ ከዓ፣ እዚ ጠለብ እዚ ከዓ ኣብ ተግባር ክውዕል ይጽበዮ። ምስ ዘይትግበር ከዓ ግቡእ መቕጻዕቲ ኣለዎ። መንግስትኻ ትምጻእ ክብል ከሎ ኣበያ ትመጽእ እንድሕር ኢልና ኣብ መንግስቲ ጸልማት ኢና ጸኒሕና። ኣለኹም ዲኹም ምሳይ? ካብ መንግስቲ ጸልማት ኣብ መንግስቲ ብርሃን ዝተሳገርና ሰባት ኢና። ካብ ጸልማት ናብ ብርሃን፣ ካብ መንግስቲ፣ ካብ ገዛኢ ናይዛ ዓለም እዚኣ ኣብ ናይ እግዚኣብሔር ግዝኣት ካብ ዘይጠፍእ ዘርኢ ተወሊድና ዝተሳገርና ሰባት ኢና። ስለዚ መንግስትኻ ትምጻእ ክብል ከሎ እንታይ እዩ ዝብል ዘሎ? ቅድም በዚ ገዛኢ ናይዛ ዓለም እዚኣ ብናቱ ምሕደራ ትካየዱ ነይርኩም። ሕጂ ግን ኣብዚ ግን ነታ መንግስቲ ምስ ጸዋዕኩማ ብኣኣ በቲ ናታ ምሕደራ ኢኹም ትመሓዳደሩ። እዛ መንግስቲ እዚኣ ከይተጸውዐት ኣይትመጽን። እግዚኣብሔር ኣንጻር ፍቓድና ስለ ዘይሰርሕ ኣብ ብሉይ ኪዳን ጀሚርና ንእስራኤል ነቲ መጀመርታ ዘሳገሮ ህዝቡ፣ ናቱ ርስቱ ጥሪቱ ዝገበሮ ህዝቡ እንታይ እዩ ገይሩ እግዚኣብሔር? ሞትን ህይወትን ኣብዚ ሰሪዐልካ ኣለኹ፣ ነግረካ ኣለኹ፣ ነዚ ህይወት እዚ ኢኻ ትሕዝ፣ ነዚ እንተዘይሓዝካ ወይልኻ ኢልዎ ድዩ? ኣይበሎን፣ ኣይበሎን። ሞትን ህይወትን ኣብ ቅድመኻ ኣሎ፣ ግን እንታይ ግበር ኢልዎ? ህይወት ሕረ። ትተሓርዮ ደኣ ይነግር እምበር ኣይገድደካን። ስለዚ መንግስትኻ ትምጻእ ምስ እትብላ ጥራያ መንግስቲ ኣምላኽ ኣብ ህይወትካ ትመጽእ። እንተዘይጸዋዕካዮ ብኻልእ ኣዘራርባ ኣይትመጽእን። ስለዚ መንግስቲ ኣምላኽ እንተዘየላ እታ ናይ ትማሊ ካልእ ኣረጊት መንግስቲ ትገዝኣካ ኣላ ማለት እዩ። መንግስቲ እዛ ዓለም እዚኣ ትገዝኣካ ኣላ ማለት እዩ። እንተ ደኣ መንግስቲ ኣምላኽ ዘይገዝኣትካ ኣብ መንጎ ዝበሃል ነገር የለን። እንተ ደኣ ኮይኑ ሓንከስከስ ክንብል ዕለው ክንብል ኢና። ወይ ነዛ መንግስቲ እዚኣ ክትግዛእ ኢኻ ነዛ መንግስቲ እዚኣ እንድሕር ዘይተገዛእካ፣ ነዛ መንግስቲ እዚኣ ትግዛእ ኣለኻ ማለት እዩ። ንመን ንግዛእ ኣለና ከም ውልቀ ሰብ? ንመን ንግዛእ ኣለና ከም ማሕበር? ንመን ንግዛእ ኣለና ከም ሃገር? መን ይገዝእ ኣሎ ኣብ ህይወትካ? መን ይገዝእ ኣሎ ኣብ ሓዳርካ? መን ይገዝእ ኣሎ ኣብ ገንዘብካ? መን ይገዝእ ኣሎ ኣብ ነገራትካ ኩሉ? ባዕልኻ መልሶ። መንግስቲ ኣምላኽ ዶ ኣላ? ተጸዊዓ እያ ትመጽእ። ጭዋ ደፊኡ ይመጽእ። ኣብ ደገ ኮይነ እንታይ ይገብር ኣለኹ? እኹሕኩሕ ኣለኹ። ሓደ እኳ ድምፀይ ሰሚዑ ዝኸፈተለይ፣ ኣትየ ምስኡ ድራር። መን ይገዝኦ ኣሎ ህይወትካ? እቲ ዘሕዝን ብዙሕ ግዜ ኢየሱስ ጎይታ እዩ ንብል ኢና። ጎይታ እዩ ኢና ግን ንብል። ጎይታይ፣ ጎይታን ጎይታይን ግን በበይኑ። ንተብዕ ዲና፣ ንደፍር ዲና ጎይታይ እዩ ክንብል? ማለት እሱ እዩ ዝመልከኒ። ጎይታ ማለት በዓል ስልጣን፣ ገባሪ ሓዳጊ፣ መዚ ዘለዎ፣ ደለዮ ዝገብር፣ ዝውንን፣ ዝጉይተት፣ ዝእዝዝ፣ ዝቋጻጸር፣ ኣለይ መለይ ዝብል፣ ዝውስን ማለት እዩ። መን ይውስን ኣብ እንድሕሪ መንግስቲ ኣምላኽ ብሓቂ ኣብ ህይወትካ ኣላ፣ እሱ ይቋጻጸር ኣሎ ማለት እዩ። ኣብ ሓዳርካ እንድሕሪ እሱ ኣሎ፣ መንግስቲ ኣምላኽ ኣላ፣ ከምኡ ኣብ ስራሕካ፣ ኣብ ገንዘብካ። ሎሚ እቲ ጭንቂ ኮይኑና ዘሎ ኣብ ክልተ ምሕንካስ እዩ። ኣብ ክልተ ንሕንክስ እሞ መሓዙ ስኢንናዮ፣ ምቁጽጻሩ ስኢንናዮ፣ ምፍላዩ ስኢንናዮ፣ ኣየናይ ናየናይ ምዃኑ። ነዚ እዩ ትምህርቲ ዘድልየና። ንኽንጽሊ እውን እንታይ ኢልና ኢና ንጽሊ? መን ይገዝኦ ኣሎ ህይወትካ? ገንዘብና በዚ ነእቱ፣ በዚ ይጠፍእ። ንጎይ፣ ንጽዕር። መን ይገዝኦ ኣሎ ግዜኻ? ናይ መዓልቲ ክንደይ ሰዓት ነዚ ጎይታ ግዜ ትህቦ? 24 ሰዓት ንመዓልቲ ሂቡካ። ንዕኡ ዝወፈኻየን ክንደይ ግዜ ኣለዋ? ክንደይ ሰዓት ወይ ክንደይ ደቂቕ ወፊኻሉ ናብ መዓልቲ? ምስኡ ብፍሉይ መገዲ ትራኸበሉ፣ ቃሉ ተጽንዓሉ፣ ተንብበሉ። እዚ እዩ ከም ማሕበር ጎዲሉና ዘሎ። ኢየሱስ፣ ኢየሱስ ክንጨኑ ኣይከኣልናን፣ ክንዓቢ ኣይከኣልናን፣ ክንበዝሕ ኣይከኣልናን፣ ክንስስን ኣይከኣልናን። ዓለም ክትርእየና ኣይከኣለትን። ኣባና፣ ኣባይን ኣባኻትኩምን ኢየሱስ ኣይተሰኣለን ገና። ጳውሎስ ንሰብ ኤፌሶን ክጽሕፈሎም ከሎ ምዕራፍ 4፣ "ንስኻትኩም ግና ንክርስቶስ ከምዚ ኣይተማሃርኩሞ" ኢልዎም። ከመይ ተማሂርካዮ ንክርስቶስ? ከመይ ከትነብር ኣለኻ? እንታይ ይመስል ኣሎ ህይወትካ? እንታይ እንታይ ትጨኑ ኣለኻ? መንግስቲ ኣምላኽ ዘላቶ ኢየሱስ፣ ኢየሱስ እዩ ዝጨኑ። መንግስቲ ኣምላኽ ኣብ ህይወቱ ዘላ ኢየሱስ ጎይታ እዩ፣ ቤተ ክርስቲያን እባ ምጹ፣ ቸርች ክንዕድመኩም ኣይብልን እዩ። ህይወቱ እዩ ዝጽውዕ። ሎሚ ጸዊዕና ኸማን ኣይተሰማዕናን፣ እንኳ ህይወትና ክጽውዕ። ኣብቲ ዓለም ትበኪ፣ ንሕና ናብዚ ንበኪ። ኣብቲ ዓለም ብኹነታት ትቕንዞ፣ ንሕና ኸኣ ናብዚ ብኹነታት ንቕንዞ። እንታይ ደኣ እዩ እሞ ፍልልይና? ኣብቲ ዓለም በዝን በትን ትበኪ፣ ንሕና ኸኣ ኣብዚ በዝን በትን፣ ልክዕ ከምቲ ዓለም ትበኽዮ ብኹነታት ንበኪ ንሕና ኸኣ። ኣበይ ደኣ ኣሎ እቲ ፍልልይ? እታ መንግስቲ በላ። ኣበይ ኣላ እታ መንግስቲ? ደው ንበል እሞ ነስተብህል። ኣበይ ኣለና? ቀንዲ መልእኽተይ እዚ እዩ። ህዝቢ ኣምላኽ ኣበይ ኣለኻ? እቲ ሰናይ መን እዩ ዘርእየና ዝብሉ ብቲ ኣለዉ። ንስኻ ግን ነቲ ሰናይ ርኢኻዮን ፈሊጥካዮን ጥዒምካዮን ክንስኻ ናብራኻ ግን ኣይተለወጠን። ከምቲ ብቶም ኣብቲ ኮይኖም መን ከርእየና እዩ ዝብሉ ከምኦም ትነብር ኣለኻ። ንሳቶም ይባእሱ፣ ንስኻ ትባእስ። ንሳቶም ይሓምዩ፣ ንስኻ ትሓሚ። እሳቶም ከም ድላዮም ግዜኦም፣ እስኻ ከም ድላይካ ግዜኻ። እሳቶም ገንዘቦም ከም ድላዮም፣ እስኻ ገንዘብካ ከም። ወዲ መንግስቲ ግን ከምኡ ይኮነን። መንግስቲ ኣምላኽ ዘላቶ ግን ኩለንተንኡ ነታ መንግስቲ ዝተዋህበ እዩ። እታ መንግስቲ እያ ትገዝእ። ናታ ቀይዲ፣ ናታ መገዲ፣ ናታ ኣካይዳ ኣለዋ እዛ መንግስቲ እዚኣ። ህዝቢ ኣምላኽ ብጎይታ ብኢየሱስ ክርስቶስ ስም ሎሚ እዚ ይኹነልና ንዓይን ንዓኻትኩምን። በቲ ንሱ ሓንጺጹልና ዘሎ መገዲ ብኡ ምኻድ ይኹነልና። ኢየሱስ ኢየሱስ ክንጨኑ ሞኒ ኣብዛ መወዳእታ ሰዓት፣ ኣብዛ መወዳእታ ዘመን፣ ብፍቕርኹም ደቀ መዛሙርተይ ምዃንኩም ክትፍለጡ ዝተባህለ ከምኡ ክኸውን ኣብ ህይወትና ብስም ኢየሱስ ይኹነልና። ሎሚ ብፍቕርኻ ዲኻ ትፍለጥ ብጽልእኻ? ብጥዑም ዘረባኻ ዲኻ ትፍለጥ ክርስትና ባይ ዘ ወይ ብሩኻት ናይ ሰንበት ሰንበት ጃካ ኣይኮነን። ልክዕ ከምዚ ሰንበት ናይ መሳርሒ ክዳን ትኽደን፣ ሰንበት ግን፣ ዘለካ ጸባቢቕካ ትመጽእ፣ ድሓር ተውፅኦ ገዛ ምስከትካ ካልእ ክዳን ንሰሙን ናይ ስራሕ ኣይኮነን ክርስትና። ሎሚ ተኸዲንካዮ ከይድካ ገዛኻ ተውፅእ፣ ኖ፣ ኖ፣ ህይወት እዩ። ህይወት እዩ። ኣይተውፅኦን ኢኻ። ንክርስቶስ ልበስዎ ተባሂልካ ኢኻ። ንክርስቶስ እንድሕር ውፅኢካዮ ንዓለም ለቢስካዮ ኣለኻ ማለት እዩ። ወይ ጥራይካ ወፂኻ ኣለኻ ማለት እዩ። ኧረ ብስም ኢየሱስ እግዚኣብሔር ምሕረት ይግበረልና ብሩኻት። ምሕረት ይግበረልና። ኦ ሪባስያ ላሞስያ፣ ኦ እግዚኣብሔር ምሕረት ይግበረልና። ብሩኻት እግዚኣብሔር ምሕረት ይግበረልና። ሎሚ ናይ ምምላስ ግዜ ይኹነልና። ሎሚ ናይ ምሕላን ግዜ ይኹነልና። ጎይታ ካብዛ ሰዓት እዚኣ ጀሚሩ መንግስትኻ ኣብ ህይወተይ ትምጻእ፣ እስኻ ግዛእ፣ እስኻ ወንን፣ ከናፍረይ እስኻ ተቋጻጸረን፣ ገንዘበይ እስኻ ተቋጻጸር፣ ነገራተይ እስኻ ተቋጻጸር ክንብሎ ክንክእል ንሓልን። መንግስትኻ ትምጻእ ማለት ንስኻ ግዛእ። ልክዕ ከምቲ ሓደ መንግስቲ ሓሊፉ ካልእ ኣብ ህይወተይ ብዙሕ ርኤ ማለት መንግስታት ክቕየሩ። ሃይለ ስላሴ ዝተወሰነ ግዜ ብግዜ ሃይለ ስላሴ ነይረ፣ ንሱ ሓሊፉ ደርግ መጺኡ፣ ደርጉ ኩሉ ናይ ሃይለ ስላሴ ደርቢዩ ናቱ መሓዳድራ ገይሩ። ብድሕሪ ደርጊ ህዝባዊ ግንባር መጺኡ ናይ ደርጊ ኩሉ ደርቢዩ ናቱ መሓዳድራ ገይሩ። እሞ እዚ ኩሉ ዝረኣኽስ ኢልኩም ዕድመይ ካልኩሌት ክገብሩ ከይትጅምሩ፣ ገና ቆልዓ እየ፣ ጓል 40 እየ። ወዲ ኣምላኽ ጎይታ እዩ። ገና ጓል 40 እየ፣ ገና ክኸይድ እየ። ሽዱሽተ ቆልዑ ጥራይ እዮም ዘለውኒ። 14 ደቂ ደቂ ጥራይ እዮም ዘለውኒ። ክልተ ደቂ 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 ጥራይ እዮም ዘለውኒ። ግሬት ግራንድ ማለት እዩ። ኣብኡ በፂሐ እሱ ከዓ ርእዩኒ። ግን ገና ቆልዓ ይብል ኣለኹ። ገና ክጎይ እየ፣ ገና ወንጌል ሒዘ ክኸይድ እየ። ኢየሱስ ወዲ ኣምላኽ ጎይታ እዩ። ኣይደክምን እየ፣ ኣይሕለልን እየ፣ ክጎይ እየ። ስሙ ይባረኽ። ሃሌሉያ። ስለዚ ነገስታት ሓሊፎም፣ መራሕቲ ሓሊፎም፣ ብመራሕቲ እናተተክኡ ክገብርዎ ዝነበሩ ኩሉ ርኢና ኢና፣ ርኢ ኣለኹ እየ። ስለዚ ኣብታ ትማሊ ዝሓደኩማ መንግስቲ ዝነበረ ቅጥዒ ኣይትከተሉ ይብለና ኣሎ። ናተይ ቅጥዒ ኣሎ፣ ናተይ መገዲ ኣሎ፣ ናተይ ኣመራርሓ ኣሎ። ከመይ ክትነብሩ ከም ዝግብኣኩም፣ ከመይ ክትጽልዩ ከም ዝግብኣኩም፣ እዚ ኩሉ ኣበይ ክንረኽቦ ኢና እሞ ከመይ ክንፈልጦ ኢና እንድሕር ኢልና ኣብ ቃሉ ተጻሒፉልና ኣሎ። ነተን ቃሉ፣ ነተን ጽሑፋት እንተዘይመርመርናዮ ክንፈልጠን ኣይንኽእልን ኢና። ከመይ ጌርና እሞ ነተን ጽሑፋት ንፈልጠን? ቀሊል። ሜድያ መዓት መሊኡ ኣሎ። ዩቱባት 24 ሰዓት ኣለና። ዝደለናዮ ሰባኺ ክንመርጽ ንኽእል ኢና። ስለዚ ዝደለናዮ ሰባኺ መሪጽና ካብቲ ሜድያ ንዕኡታት እናረኣና ብቐሊሉ ካብኡ ክንምሃር ንኽእል ኢና። ሓቀይ? ያ? ዓቢ ኤክስ። እወ፣ ዓቢ ኤክስ። ክነግረኩም፣ ካብኡ ምዕባይ ኣይመጽን እዩ። እዚ እዩ ዘጥፍኣና ዘሎ። ከም ማሕበር እዚ እዩ ዘጥፍኣና ዘሎ። ኣብኡ ፍልጠት ኣይመጽን እዩ። ኣብኡ ምዕባይ ኣይመጽን እዩ። ኣብ ውሻጠ ኣቲኻ ነቲ መጽሓፍ ከፊትካ ብውልቅኻ ክትመሃር ከለኻ፣ መንፈስ ቅዱስ ንዓ መሃረኒ፣ እዚ እንታይ እዩ ዝብል ዘሎ እናበልካ፣ ግዜ ወሲድካ፣ እንታይ ድዩ እቲ ጸገም? ሎሚ ኩሉ ብቕልጡፍ ደሊናዮ። በቃ ሪሞት ጣ፣ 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 ጣ። ከምኡ ኣብ መንግስቲ ኣምላኽ፣ I'm sorry to say፣ ኣይሰርሕን እዩ። ኣይሰርሕን እዩ። እዛ መንግስቲ እዚኣ ብኸምኡ ኣይትሰርሕን እያ። ነተን ቃላት፣ ነተን ጽሑፋት እናመርመርካ፣ ሃዋርያት ኣብ ጸጽባሕ ይብለና እቲ ጽሑፍ። ነተን ጽሑፋት እንታይ ይገብርወን ነይሮም? ይምርምርወን ነይሮም። ብሩኻት፣ ተዃዒቱ ዘይውዳእ ሃብቲ እዩ ዘለዎ ቃል እግዚኣብሔር። ክትበጽሖ ዘይትኽእል፣ ሎሚ ብሓደ መልክዕ ይረኣየካ። The same passage ጽባሕ ክትሪኦ ከለኻ ኸኣ ካልእ ትመሃረሉ። The same እንደገና መሊስካ ክትሪኦ ከለኻ ካልእ፣ ዋእ፣ እዚ ደኣ ትማሊ ኣንቢበዮ እንዲ፣ ከምዚ ግን ኣይረኣኹን። ኣዝዩ ሃብታም፣ ኣዝዩ ዓሚቕ፣ ንነፍሲ ወከፍ ናይ ህይወትና መነባብሮ ዘድሊ፣ ገንዘብና፣ ህይወትና፣ ናብራና፣ ሓዳርና፣ ደቅና፣ ስራሕና፣ ኣገልግሎትና፣ name it፣ ንኹሉ ዝኸውን መምርሒ ኣለዎ ቃል እግዚኣብሔር። ግዜ ወሲድካ፣ ግዜ ዓዲግካ ግን ክትሪኦ፣ ከተንብቦ፣ ከተጽንዖ፣ ክትምርምሮ፣ ብኡ ጌርካ ኸኣ ክትጽሊ። ሎሚ እዚ ዝጽሊ ኣለኹ ነዚ ማሕበር እዚ፣ ከምኡ ኸኣ ንዓይ እግዚኣብሔር ምስ ቃሉ ከጣብቐና። ቃሉ ምስ ፈለጥና፣ ጸልዩ ክብል ከሎ፣ ቃሉ ምስ ፈለጥና፣ ንእግዚኣብሔር ክትዛረቦ እንድሕር ኮይንካ፣ ብቋንቋኡ ኢኻ ትዛረቦ። ንእግዚኣብሔር ብቃሉ ኢኻ ትሕዞ ኢልካ እንዲኻ። ጽሑፍ እንድዩ። ቃለይ ካብ ዝሓልፍ ሰማይን ምድርን ክሓልፍ ይቐልል ኢሉ፣ እግዚኣብሔር ይመስገን። ስለዚ ኢልካ እንዲኻ እሞ ከምዚ ጽሑፍ እንድዩ እንድሕሪ ክትብል ስኒ ናይ ግድን እተን ጽሑፋት ከተንብበን፣ ክትምርምረን፣ ከተጽንዐን ኣብ ውሽጥኻ መታን ክሰልጠካ ኢልዎ ንያሱ፣ መታን ክጽብቐልካ ኢልዎ። ኣለኹም ዲኹም ምሳይ? መታን ክጽብቐልካ። ከይድካ ካልኦት በጺሖሞ ዝሰብክዎ ስብከታት ስማዕ። ኖ፣ እዘን ቃለይ እዚኣተን ኣብ ውሽጥኻ ሕዘን፣ ኣሰላስለን፣ ኣኮማስዓየን። ካብኣተን ንየው ነጀው፣ ንጸጋም ይኹን ንየማን ኣይተግልስ። ስለዚ ኣጥቢቕካ ክትሕዘን እንታይ ክትገብር ኣለካ? ሜዲቴት ክትገብረን ኣለካ። ሽዑ ንዕአን ዶ ትጽሊ? ጸሎት ጻድቕ ብግብራ ብዙሕ ተስልጥ ክብል ከሎ እኮ ብሩኻት ይጽለ እኮ እዩ። ይጽለ እኮ እዩ። እንታይ ዓይነት ጸሎት እዩ ዝጽለ ግን God knows። እንታይ ዓይነት ልቢ ሒዝካ ኢኻ ትጽሊ ግን እግዚኣብሔር እዩ ዝፈልጥ። እንታይ ኢልካ ኢኻ ትጽሊ ግን እግዚኣብሔር እዩ ዝፈልጥ። ምጽላይና ዘይተርፈና ዘስልጥ ጸሎት ንጸሊ። ምጽላይና ዘይተርፈና ንጴጥሮስ ቤተ ክርስቲያን ማሕበር እናጸለየት ኣብዚ ማሕበር ትጽሊ፣ ኣብዚ ቤት ማእሰርቲ ተኣሲሩ ዝነበረ፣ ንሞት ተፈሪዱ ዝነበረ ጴጥሮስ መላእኽቲ መጺኦም መሽጎራጉር ናይ ቤት ማእሰርቲ ተፈቲሑ ብዘደንቕ መገዲ ከመይ ወጺኡ? በቲ ማሕበር ትጽሊ ነይራ። ዘስልጥ ጸሎት፣ ዘስልጥ ጸሎት፣ ዘስልጥ ጸሎት እብል ኣለኹ። ንጨክን፣ ንሓልን፣ ዘስልጥ ጸሎት ክጽሊ እደሊ ኣለኹ። መሃረኒ፣ ከመይ ገይረ እየ ዝጽሊ? ነውሪ ኣይኮነን መሓረኒ ምባል። ምጽላይና ዘይተርፈና ዘስልጥ ጸሎት ንጸሊ። ኣሜን ዶ ክሰምዕ? ወዲ ኣምላኽ ጎይታ እዩ። ዘስልጥ ጸሎት ከመይ እዩ? ጽሑፍ እዩ እናበልካ ክትብል ከለኻ፣ ጎይታ ድሕሪ 40 መዓልቲ ምስ ተፈተነ፣ ዲያብሎስ ክፍትኖ ምስ ጾመ፣ ምስ ጸለየ፣ ዲያብሎስ ክፍትኖ ምስ መጸ፣ ብምንታይ ፈቲንዎ? ብቓል። ኢየሱስ ብምንታይ መሊሱሉ? ጽሑፍ እዩ። ጽሑፍ እዩ ኢሉ ጸላኢ መጺኡ ይኸሶ ነይሩ። ጎይታ ኸዓ ጽሑፍ እዩ እናበለ፣ ድሓርከ ንግዚኡ ሓደጎ፣ ኣይከኣሎን። እንተ ደኣ ቃል ሒዝካ ጸሊኻ ኣይክእለካን እዩ ጸላኢ። እንተ ደኣ ቃል ሒዝካ ጸሊኻ ሽግር ኣይክእለካን እዩ። እንተ ደኣ ቃል ሒዝካ ጸሊኻ መከራ ኣይክእለካን እዩ። ሓዲጉካ ክኸይድ እዩ። ወይ ከኣኒ ኣብኡ ብሰላም ከምቶም ኣብ ሓዊ ዝመላለሱ ዝነበሩ ወዲ ኣምላኽ ምስኣቶም ኣትዩ፣ እቲ ሓዊ ከንድዶም ዘይከኣለ፣ እቲ መከራ ኣይከንድደካን እዩ። እቲ መከራ ኣይከብክየካን እዩ። እቲ መከራ ዓቕልኻ ኣይከጽብብን እዩ። እቲ መከራ ኣይከጨንቐካን ተስፋ ኣይከቑርጸካን እዩ። ጸሎት ጻድቕ ብግብራ ተስልጥ። መንግስቲ ኣምላኽ ዘለዋ። ስለዚ ኣብ መንግስቱ ናቱ መገዲ ኣሎ፣ ናቱ ሕጊ ኣሎ። በቲ ናቱ ሕጊ ክትጽሊ ከለኻ ናይ ግድን ክሰምዓካ እዩ። ኣማራጺ የብሉን እብለኩም ኣለኹ። ቃለይ ካብ ዝሓልፍ ኢልካ እንዲኻ እሞ ቃልካ ከምዚ እዩ ዝብል ዘሎ። ብቓሉ ኢኻ ትሕዞ ንእግዚኣብሔር ኢልካ እንዲኻ። ስለዚ ክትጽሊ ከለኻ ጽሑፍ እዩ እናበልካ ትጽሊ። ዝሃድም ይሃድም። ጽሑፍ እዩ እናበልካ ትጽሊ። ማዕጾ ይክፈት። ጽሑፍ እዩ እናበልካ ትጽሊ። ሕማም ይፍወስ። ጽሑፍ እዩ። ፈውሲ እንጌራ ውሉድ ኢልካ እንዲኻ። ጎይታ ፍቓድካ እንተኾነ ፈውሰኒ። እና መን ኢሉካ ከምኡ ኢልካ ጸሊ? ፈውሲ እንጌራ ውሉድ እዩ ተባሂሉ እዩ። ቃልካ ከምዚ ስለ ዝብል ጎይታ ኣነ ኸዓ ውሉድ የፈውስ። ጎይታ ኣነ ኸዓ ውላድካ እየ፣ ኣነ ኸዓ ዘርእኻ እየ፣ ስለዚ እቲ ብክርስቶስ ዝኾነ በረኸት ንዓይ ከኣ ይግብኣኒ እዩ። ጎይታ ባርኸኒ። ሓደ እኳ ጥበብ እንተጎደሎ ይጸሊ፣ ይለምን፣ ክወሃቦ እዩ ተባሂሉ ተጽሒፉ ኣሎ። ኣነ ነዚ ነገር እዚ ክኣሊ፣ እዚ ክገብር፣ ከምዚ ክኸውን፣ ጥበብ ስኢነ ኣለኹ። ጥበብ ሃበኒ፣ ምስትውዓል ሃበኒ። ውሉድ እየ፣ ግብኣኒ እዩ። በጃኻ እታ ጎይታ፣ ኖ፣ ኖ፣ በጃኻ ኣይኮነን። ኣብ ቃሉ እንድሕር ልዩ በጃኻ ኣይብልን እዩ። ለምኑ ክወሃበኩም ተባሂሉ ኣሎ። ብኻልእ ኣዘራርባ ኣይትልምንን፣ ኣይወሃበካን። ኣይትኹሕኩሕን፣ ኣይክፈተልካን። ኣይትደልን፣ ኣይትረክብን። ፒሪየድ። እዚ ናይ መንግስቲ ኣምላኽ ቅጥዒ። እዚ እዩ መገዱ። መንግስትኻ ትምጻእ። ኣብ መንግስቱ ካልእ ዓይነት መገዲ የለን። መንፈስ እግዚኣብሔር ዝሰርሓሉ፣ ሓይሊ ኣምላኽ ዝግለጸሉ። ኣይንልምኖን ኢና ንጎይታ፣ ኣታ ጎይታ፣ በቃ መንፈስካ ይምልኣዮ እዚ ቦታ ኢልካ ዕንክሊል ወይ ከዓኒ ምግዓር ኣይድልን እዩ። ቃል፣ ሓደ ቃል ኢኻ ትሰድድ። ጎይታ፣ በቃ ህላውነትካ፣ መንግስትኻ ኣላ እንድያ፣ ናይ ግድን ህላውነትካ ኣብቲ እሱ ዘለዎ ሽዑ ሰዓታት ናይ ምጽላይ ኣይኮነን፣ ናይ ህላውነቱ ጉዳይ እዩ። ወዲ ኣምላኽ ጎይታ እዩ። ንሓልን ዶ ኣብ ነገራትና መንግስቲ ኣምላኽ ክንጽውዕ፣ ኣብ ኩነታትና መንግስቲ ኣምላኽ ክንእውጅ፣ ከምቲ ንሱ ዝደልየና ክንጽሊ ንሓልን ዶ ነዚ ህይወት እዚ? ኣነ ሕልና ኣለኹ ዝብል ይተስእ እሞ ክንጽሊ ኢና ብሓደ ኮይንና። እግዚኣብሔር ኣምላኽ ዝተመስገነ ይኹን። ኣነ ሎሚ ውስን ኣለኹ ኣብ ህይወተይ መንግስቲ ኣምላኽ። ሎሚ እውስን ኣለኹ ኣብ ናብራይ መንግስቲ ኣምላኽ። ሎሚ እውስን ኣለኹ ኣብ ኣገልግሎተይ መንግስቲ ኣምላኽ፣ ኣብ ማሕበረይ መንግስቲ ኣምላኽ፣ ኣብ ሓዳረይ መንግስቲ ኣምላኽ፣ ኣብ ውላደይ መንግስቲ ኣምላኽ እጽውዓ ኣለኹ። ሎሚ ከይተጸውዐት ዘይትመጽእ መንግስቲ እያ ዘላትና። ተጸዊዓ ኸኣ ደበኽ ትብል እሞ ተኣምራት ትገብር። ሃሌሉያ። እቲ ኢየሱስ ክርስቶስ ትማሊ ሎምን እሱ እዩ ዝተባህለሉ፣ ትማሊ ዝገበረ ሎሚ እውን ይገብር እዩ ጎይታ። ትማሊ ዝፈወሰ ሎሚ እውን ይፍውስ። ትማሊ ተስፋ ዝሐደሰ ሎሚ እውን ተስፋ ይሕድስ። እሱ ኩሉ ዝኽእል፣ እሱ ኣልፋ እዩ፣ እሱ ኦሜጋ፣ እሱ ቀዳማይ እዩ፣ እሱ ዳሕረዋይ። ሓደስ መንግስቱ ደኣ ትሃሉ ብህይወትካ፣ ሓደስ መንግስቱ ደኣ ትግዛእካ፣ ሓደስ መንግስቱ ደኣ ትምለኽካ፣ ሓደስ እሱ ደኣ ናይ ሓቂ ኣብ ህይወትካ ጎይታ ይኹን፣ ኣባኻን ኣብ ናትካ ዘበለን። ሃሌሉያ። ኩላትና ንጸሊ፣ ኣእዳው ይዘርጋሕ። በቃ ጎይታ እነኹልካ በሎ። ሃሌሉያ። መንግስትኻ ሎሚ ደሊ ኣለኹ በሎ። ሎሚ ኣብቲ ፍቓደይ ዝገዝኣሉ ዘሎ፣ ኣብቲ ሓሳበይ ዝገዝኣሉ ዘሎ፣ ኣብቲ ብዝደለኽዎ መገዲ ነገራተይ ዝገብሮ ዝውስኖ ዘለኹ፣ ሎሚ ኣነ ርሕቕ ኣለኹ፣ እስኻ ግን ንዓ። ሎሚ ኢደይ ኣልዕል፣ ሎሚ እማረኸልካ ኣለኹ፣ መንግስትኻ ትምጻእ። ንገርዎ፣ ኣብ ምንታይ መንግስቱ ክትመጽእ ትደልይዋ ኣለኹም? ኣብቲ ዝጸዋዕኩማ ክትመጽእ እያ። ከተስልጥ ከኣ እያ። ተስልጥ መንግስቲ እያ ዘላቶ። ትገብር መንግስቲ እያ ዘላቶ። ሓይሊ ዘለዋ መንግስቲ እያ መንግስቲ ኣምላኽ። ሃሌሉያ። ክትልውጥ ትኽእል መንግስቲ ኣምላኽ። ዕርፍቲ ኣሎ ናብ መንግስቲ ኣምላኽ። ቅሳነት ኣለዋ መንግስቲ ኣምላኽ። እፎይታ ኣለዋ መንግስቲ ኣምላኽ። ምጽንናዕ ኣለዋ መንግስቲ ኣምላኽ። ተስፋ ኣለዋ መንግስቲ ኣምላኽ። ከምቶም ተስፋ ዘይብሎም ኣይኮንካን ህዝቢ ኣምላኽ። ተደንግጽ ህዝቢ ኣይኮንካን ህዝቢ ኣምላኽ። ሓደስ መንግስቱ ደኣ ኣብ ህይወትካ ትሃሉ። ሓደስ መንግስቱ ደኣ ትምለኽካ፣ ትግዛእካ፣ ትወንንካ፣ ትቆጻጸረካ። ሃሌሉያ! ኢየሱስ ወዲ ህያው ኣምላኽ ጎይታ እዩ። ኦ ሃሌሉያ! ሃሌሉያ! በሎ ንጎይታ። ሓደ እኳ ስለኻ ክብል ኣይክእልን እዩ። በሎ፣ ናይ ጸሎት ህይወተይ ለውጦ በሎ ንጎይታ። መሰዊኢኻ ይተሓደስ። ሎሚ ናይ ብዙሓት መሰዊኢ ጎይታ ክሕድስ እየ ይብለኒ ኣሎ። ናይ ብዙሓት ዝሕደስ መሰዊኢ ኣሎ። ዝሕደስ መሰዊኢ ኣሎ። ዝሕደስ መሰዊኢ ኣሎ። ሃሌሉያ! ኦ ሃሌሉያ! ኦ ሃሌሉያ! ኢየሱስ ወዲ ህያው ኣምላኽ፣ ዝሕደስ መሰዊኢታት፣ ኣነባ ጎይታ ኣብኡ ክኣቱ በሎ። ናይ ብሓቂ መሰዊኢኻ ክሕደስ እንድሕሪ ትደሊ ኮይንካ፣ ኣብዚ ህያው ኣሎ መንፈስ እግዚኣብሔር። መሰዊኢታት ክሕድስ፣ ህይወት ክሕድስ፣ ንዝደኸመ ከበርትዕ። ሃሌሉያ። እወ፣ ብጀክኡ ገለ ክንገብር ኣይንኽእልን ኢና። ንኽንጸሊ እውን ንዕኡ ንደልዮ ኢና፣ የድልየና እዩ። ስለዚ ወመንፈስ ቅዱስ እደልየካ ኣለኹ በሎ። ወመንፈስ ቅዱስ እደልየካ ዝያዳ ትማሊ፣ እደልየካ ዝያዳ ኩሉ፣ እደልየካ፣ መንግስትኻ እደሊ ዝያዳ ኩሉ። ሃሌሉያ። ሎሚ ጸሎትና ይቀየር ህዝቢ ኣምላኽ። ኣጸላልያና ይቀየር፣ ህይወትና ይቀየር፣ ላይፍ ስታይልና ይቀየር። ኣብዛ መንግስቲ ብናታ መገዲ ኢኻ ትምራሕ። ኣብዛ መንግስቲ ብናትካ መገዲ ምምራሕ ኣይከውንን እዩ፣ ኣይከኣልን እዩ፣ ኣይስልጥን እዩ። ብዙሓት ትደኽሙ፣ ትጽዕሩ፣ ግን ኣይኮነልኩምን። ላዕልን ታሕትን ጸፋፋዕ ትብሉ፣ ከምቲ ትደልይዎ ግን ኣይከውንን። እቲ ውሽጠይ ዝምስክረለይ ዘሎ እየ ዝዛረብ። ጎይታ ግን ይብል ኣሎ። ንሱ ዘይብሉ እንድሕር ኣኪብና፣ ኣብ ቅዱድ ጁባ ከም ዝኣተወ እዩ። ኣብ ቅዱድ፣ ምስኡ ግን ሒደት ዘብዝሕ ዝባርኽ ኣምላኽ እዩ። ከምቲ ጽሑፍ ዝብሎ፣ እቲ ንቄሳር ንቄሳር፣ እቲ ናይ ቄሳር ንቄሳር፣ እቲ ናይ እግዚኣብሔር ከኣ ንእግዚኣብሔር። ሎሚ እቲ ናትካ ግዜ ንዓኻ ክህብህልን ኣለኹ በሎ ንጎይታ። ብዙሓት ግዜ ንሰርቕ ኣለና፣ ናይ እግዚኣብሔር ግዜ ንሰርቕ። ዝግባእ ግዜ ይንህቦን፣ ንዕኡ ዝኸውን ግዜ የብልናን፣ ንጸሎት ዝኸውን ግዜ የብልናን። ንቃል ኣምላኽ ኣብ ውሽጢ፣ ኣብ ውሻጠ፣ ኣብ ሕልፍኝ ኣቲና ከነጽንዕ፣ በይንና ክንፍትሾ ግዜ የብልናን። ሎሚ ግን ጎይታ እዚ ክንገብር ደልየና ኣሎ። እግዚኣብሔር ኣምላኽ ጎይታ ሰራዊት ብየሱስ ክርስቶስ ስም ኣመስግነካ ኣለኹ። ብጎይታ ብየሱስ ክርስቶስ ስም ስለ ቃልካ እባርኸካ ኣለኹ። ስለ ቃልካ ልዕል ልዕል ኣብለካ ኣለኹ። ዎ ሃሌሉያ፣ ዎ ጎይታ፣ ሎሚ መንግስትኻ ንደሊ ኣለና። ሎሚ መንግስትኻ ትምጻእ ንብል ኣለና። ኣብ ህይወት ነፍሲ ወከፍ እግዚኣብሔር ኣቦ መንግስትኻ ትምጻእ፣ መንግስትኻ ትምጻእ። እግዚኣብሔር ኣምላኽ ጎይታ ሰራዊት፣ በቲ እዛ መንግስቲ እዚኣ ትጠልቦ ዘበለ ክንመላለስ፣ ነቲ እዛ መንግስቲ እዚኣ ትጠልቦ ሕራይ ክንብል፣ ኣሜን ክንብል፣ ፍቓድና ክንህብ፣ እግዚኣብሔር ኣቦ፣ እዚ ጸጋ እዚ ኣብ ልዕሊ ነፍሲ ወከፍ ብስም የሱስ ይለቐቕ እብል ኣለኹ። እዚ ጸጋ እዚ ይውሓዝ ብስም የሱስ እብል ኣለኹ። እግዚኣብሔር ኣቦ፣ ዝንብርከኽ ህይወት ሃበና፣ ገጽካ ዝደሊ ህይወት ሃበና፣ ንዓኻ ዝደሊ እግዚኣብሔር ኣቦ፣ ደድሕሪ እዝን ደድሕሪ እትን ዘይኮነስ፣ ደድሕሪ ቃልካ ክንጎይ፣ ደድሕርኻ ክንጎይ ሰሓበና። ብፍቕርኻ ሰሓበና፣ ብመንፈስካ ሰሓበና፣ ብጸጋኻ ሰሓበና። ብጎይታ ብየሱስ ክርስቶስ ስም እግዚኣብሔር ኣቦ፣ እዚ ከይከውን ዝዓግት ዘበለ ሓይሊ ጸልማት ኩሉ ብናይ ስምካ ሓይልን ስልጣንን ሎሚ ገንሖ ኣለኹ። ናይ ድኻም መንፈስ፣ ናይ ዝለት መንፈስ፣ ናይ ስንፍና መንፈስ እግዚኣብሔር ኣቦ፣ ተስፋ ዘቑርጽ መንፈስ፣ ርእስኻ ክትርኢ ዝገብር መንፈስ፣ ዝኸስስ መንፈስ ብጎይታ ብኢየሱስ ክርስቶስ ስምን ስልጣንን እወቕዖ ኣለኹ። ብስም የሱስ እወቕዖ ኣለኹ። ሎሚ ምትንሳእ ይኹን፣ ሎሚ ምብርባር ይኹን። ጎይታ ብስም የሱስ ፍንሕንሕ ይኹን ሎሚ። ሎሚ ካብ መቓብር ምውጻእ ይኹን እግዚኣብሔር ኣምላኽ ጎይታ ሰራዊት። ሎሚ በዚ ቃል እዚ ካብ ማእሰርቲ እግዚኣብሔር ሓራ ምውጻእ ይኹን ብስም የሱስ እብል ኣለኹ ጎይታ። ኦ ሃሌሉያ፣ ሃሌሉያ። ህይወት ይቀየር እግዚኣብሔር፣ መነባብሮ ይቀየር እግዚኣብሔር፣ ኣጸላልያ ይቀየር እግዚኣብሔር፣ ኣረኣእያ ይቀየር እግዚኣብሔር። ብምሕዳስ ሓሳባት ምልዋጥ ይኹን። ነዚ ዓለም እዚኣ ምምሳል ይኣክል ብጎይታ ብኢየሱስ ክርስቶስ ስም። ከምቲ ኤልያስ ዝበሎ፣ "ክሳዕ መዓስ ኢኹም ትሕንክሱ? በዓል እንተኾነ በዓል እሱ ይኹን፣ ኣምላኽ እግዚኣብሔር እንተኾነ ኸዓ" ከም ዝበሎ፣ ሎሚ ምሕንካስ ደው የብል እግዚኣብሔር። ኣብ ዓለምን ኣብ መንግስቲ ዓለምን ኣብ መንግስትኻን እናሓንከስካ ካብ ምኻድ ብጎይታ ብየሱስ ስም ደው ይበል እብል ኣለኹ። ሎሚ ምሕንካስ ደው ይበል እብል ኣለኹ። ብጎይታ ብየሱስ ክርስቶስ ስም ሎሚ ኣብ መንግስትኻ ጸኒዕካ ደው ምባል ይኹን። ርድኣና ኣይንብልን፣ ረዳኢኻ እስኻ። ድኻምና ፈሊጥካ፣ ድሮ እቲ መንፈስ ኣብ ውሽጥና፣ እቲ ዘበርትዕ፣ እቲ ህይወት ዝህብ መንፈስ ኣብ ውሽጥና ኣሕዲርካዮ ስለ ዘለኻ ጎይታ፣ ኣዒንትና ክፈት ግን ክንርኢ። ነቲ ዝተዋህበና ሃበና ኢልና ክንልምን እግዚኣብሔር ግዜና ከይንሕልፍ፣ ኣብ ውሽጥና ዘሎ ክንርኢ የዒንቲ ልብና ክፈት። እቲ ህያው መንፈስ ኣብ ውሽጥና ከም ዘሎ ክንሪኦ፣ ከነለልዮ፣ ከነስተብህል እግዚኣብሔር ናብኡ ከነቕልብ፣ ኣፍልጦ ክንህቦ ብጎይታ ብየሱስ ክርስቶስ ስም የዒንቲ ልብና ይከፈት እብል ኣለኹ። የዒንቲ ይከፈት እብል ኣለኹ። ምስትውዓል ይኹን እብል ኣለኹ። ምርኣይ ይኹን እብል ኣለኹ። ምልላይ ይኹን እብል ኣለኹ። ብጎይታ ብየሱስ ስም ዕረት ዘበለ ኩሉ ይሞንቀስ እብል ኣለኹ። ከምቲ ንኤርምያስ ዝበልካዮ እግዚኣብሔር ኣቦ፣ ክትተክልን ክትሙንቀስን ቃለይ ኣብ ኣፍካ ኣንብር ኣለኹ ዝበልካዮ ጎይታ፣ ከተዕኑን ከተሃንጽን ዝበልካዮ ሎሚ ካብ ህይወት ነፍሲ ወከፍ ክዓኑ ዘለዎ በዚ ናይ ቃል እዚ ሓይልን ስልጣንን ይዕኖ እብል ኣለኹ። ክትከል ዘለዎ ከዓ በዚ ቃል እዚ ሓይልን ስልጣንን ይተኸል እብል ኣለኹ። ብጎይታ ብኢየሱስ ክርስቶስ ስም ለውጢ ይኹን ኣብዚ ሞጋስ እዚ፣ ለውጢ ይኹን ኣብዚ ሞጋስ እዚ፣ ለውጢ ይኹን እግዚኣብሔር። ከምታ ሰበይቲ ምሕዋያ ተፈለጣ ዝበሎ ጽሑፍካ ጎይታ ሎሚ ክሳዕ ዝፍለጦም ለውጢ ይኹን እብል ኣለኹ ብስም የሱስ። ኣብ ህይወት ለውጢ ይኹን፣ ኣብ ናብራ ለውጢ ይኹን፣ ኣብ ቁጠባ ለውጢ ይኹን፣ ኣብ ኣካይዳ ለውጢ ይኹን፣ ኣብ ማሕበር ለውጢ ይኹን፣ ኣብ ኣዘራርባ ለውጢ ይኹን፣ ብምሕዳስ ሓሳብ ምልውዋጥ ይኹን ብጎይታ ብኢየሱስ ክርስቶስ ስም። ሃሌሉያ፣ ሃሌሉያ። ኣቦ እመስግነካ፣ መንፈስ ቅዱስ እባርኽካ፣ ናይ ኣቦይ መንፈስ፣ ናይ ትንሳኤ መንፈስ። ሃሌሉያ። እቲ ካብ ኣፈይ ዝወፅእ ቃለይ ስርሑ ከየስለጠ ብኸምኡ ኣባይ ኣይምለስን ጽሑፍ እዩ። ሎሚ እዚ ቃል እዚ ብኸንቱ ኣባኻ ከይሰርሐ ከየስለጠ ኣይምለስን እዩ እብል ኣለኹ ጎይታ፣ ኣይምለስን እዩ እብል ኣለኹ። እእውጅ ኣለኹ፣ እእውጅ ኣለኹ ብስም የሱስ ኣይምለስን እዩ። እዚ ቃል እዚ ኣብ ህይወት ነፍሲ ወከፍ ከስልጥ እዩ እብል ኣለኹ። ኦ ሃሌሉያ። 100 ከፍሪ እዩ እብል ኣለኹ። 30 እውን ኣይኮነን፣ 60 እውን ኣይኮነን፣ 100 ካዕበት ከፍሪ እዩ እብል ኣለኹ። ሃሌሉያ፣ ሃሌሉያ። ጎይታ ትኽእል ኢኻ። ከም ዘይንኽእል ንእመን ንሕና ጎይታ። ሃሌሉያ። ነቲ ዝኣምን ኩሉ ይከኣሎ ግን ጽሑፍ ስለ ዝኾነ ንኣምን ኣለና ጎይታ። ከም እትኽእል ንኣምን ኣለና። ዘይምእማንና ደግፍ እግዚኣብሔር ኣምላኽ። ይኹን ግን እብል ኣለኹ ሎሚ ክሳዕ ዝፍለጠና ውሽጢና ይለወጥ፣ ምቕያር ይኹን፣ ምምስሳል ይኣኽለና ጎይታ። ኣብቲ ክንከይድ ነቲ በዚ ክንከይድ ከዓ ነዚ መሲልና ምምልላስ ይኣክል ብስም የሱስ። ደው የብል የብቅዕ ብጎይታ ብየሱስ ክርስቶስ ስም። ሃሌሉያ፣ ሃሌሉያ። ኦ መንፈስ ቅዱስ ተባረኽ፣ ናይ እግዚኣብሔር መንፈስ ተባረኽ። ልዕል በል። ኣመስግነካ ኣለኹ። ስለ ቃልካ ተመስገን፣ ስለ ክቡር መንፈስካ ተመስገን። ኢየሱስ ወዲ ህያው ኣምላኽ፣ ስለቲ ዓብዪ ስምካ ተመስገን። ኢየሱስ መስለጢ፣ ኢየሱስ ናይ እግዚኣብሔር ቃል፣ ኢየሱስ ተስፋና፣ ኢየሱስ ሓይልና፣ ኢየሱስ ትምክሕትና፣ ኢየሱስ። ሃሌሉያ፣ ሃሌሉያ። ኩሉ ክብሪ ተጠቕሊሉ ንዓኻ ይኹን ብጎይታ ብኢየሱስ ክርስቶስ ስም፣ ኣሜን። ጎይታ የሱስ ይባርኽኩም። ሃሌሉያ። ጎይታ ይባረኽ። ኩላህና ብደደውና ከለና ኣምላኽ ይመስገን። ብጣዕሚ ግዜ ሓልዩ ዝመፀ ቃል እዩ መፂና ዘሎ። ቃል እግዚኣብሔር ክዛረብ ከሎ ኣብ ዕብራውያን ነቲ ተባህለኩም ከተስተውዕልዎ ይብለና። ማእታን ከይትጠፍኡሲ ነቲ ተባህለኩም ኣስተውዕልኩም ሓዝዎ ይብለና። ጎይታ ይባረኽ። ክንጽልየላ ኢና እሞ ተባሪኽና ክንከይድ ኢና። ጎይታ ይባረኽ። ኣሜን። ኢየሱስ ጎይታ እዩ። ኣሜን። ግዜያዊ ዝኾነ ቃል እዩ ተዋሂብና። ይሓስብ ነይረ ኣብ ሩት መጽሓፍ ሩት ከይደ ልክዕ ነኣሚ ነተን ሰብ ኣንስቲ ደቃ ሒዛ ኣብታ ቃራና መንገዲ ንስኻትክን ኪዳ እንታይ እሞ ምሳ ክትገብራ ኢኹም ምስ በለተን ኣብታ ቃራና መንገዲ ጠጠው ኢላ ክትመኽረን ከላ እታ ሓንቲ ናብ ሞኣባውያን ክትከይድ ከላ ሩት ድማ ናብ ቤትልሔም ይሁዳ ከም ዝኸደት ንፈልጥ ኢና። ልክዕ ሎም መዓልቲ እግዚኣብሔር ኣብ ቃራና መንገዲ ጠጠው ኣቢልና ዘሎ። እዚ ማዕዳ ተግሳጽ ኣለዎ፣ ምኽሪ ኣለዎ፣ ዝተማሃርናዮ ትምህርቲ ማለት እዩ። ንዓና ኢኻ ኣይተባሃለና፣ ነቲ ኣብ ጎንኻ ዘሎ ሰብ ኣይኮነን፣ ንዓይ ኢልና ንውሰዶ። እቲ ተግሳጽ ንዓይ ኢልና ንውሰዶ፣ እቲ ጽቡቕ ምኽሪ ንዓይ ኢልና ንውሰዶ ማለት እዩ። ህይወትና ክንምርምር፣ examine yourself፣ ውሽጥና ንመርምር። እዚ ቃል እዚ ብጣዕሚ ግዜያዊ ዝኾነ ቃል እግዚኣብሔር ኣምፂልና ኣሎ። ጎይታ ይባረኽ። ኩላህና ኣእዳውና ክነልዕል ኢና እሞ ክንጽልየላ ኢና። ሃሌሉያ። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር ኣምላኽና ብጎይታ ብኢየሱስ ክርስቶስ ስም ክብሪ ንበካ ኣለና። እግዚኣብሔር ኣምላኸ ብቓልካ ጌርካ ስለ ተዛረብካና ድማ ተባረኽ። ብጎይታ ብኢየሱስ ክርስቶስ ስም ሕጂ ድማ የእዳውና ነልዕል ኣለና፣ ንባርያኻ ክትባርኻ። እግዚኣብሔር መዘናኣ ክትወርስ ከማኣ ክበዝሓ ብክርስቶስ ኢየሱስ ንጽሊ ኣለና። ኣብ ዝኸደቶ ዘበለ ኩሉ ድማ ሞገስ ከዓ ቀቅድሚኣ ክኸይድ፣ እግዚኣብሔር ኣቦ ተሪፍዋ ዘሎ ዓመታት ኩሉ እግዚኣብሔር ንዓኻ ባህ ዘብል ጌራ ክትሓልፍ ምእንቲ ብክርስቶስ ኢየሱስ ክትረድኣ ንጽሊ ኣለና። እግዚኣብሔር ኣቦየ ውግኣ ክትዋግኣላ፣ ዝጻባእ ዘበለ ኩሉ ሓይሊ ጸልማት ድማ ክትኣስረላ ብክርስቶስ ኢየሱስ ጽሊ ኣለኹ። ዓሌታን ዘርኣን እግዚኣብሔር ትፈልጦም ዘበለ ኩሉ ህዝቢ ድማ ትውረስ። ኣብ ዝኸደቶ ዘበለ ድማ ብዓወት ትመላለስ። እግዚኣብሔር ኣብቲ ክብርኻ ዘሎ ኣብቲ በሪኽ ድማ እግዚኣብሔር ኩሉ ሰዓት ትመላለስ። ብክርስቶስ ኢየሱስ ዝንባርኽ ኣለና። ብጌታ ብኢየሱስ ክርስቶስ እንተባረኸት ትኹን። ኣሜን። ኩላህና ኣእዳውና ክነልዕል ኢና እሞ በረኸት ኣምላኽ ወሲድና ድማ ክንከይድ ኢና። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ብኩሉ ነገር ምውፃእኹምን ምእታኹምን ድማ ይባርኽ። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊኹም የንብሮ ኣለኹ። ተባረኹ፣ ብሰላም ኪዱ። ጎይታ ይባርክ።